ኣብ ኢሳያስ 40 ካብ 1 ጀሚረ ከንብቦ እየ። ኢየሱስ ጎይታ እዩ። ንህዝበይ ኣጸናንዑ፣ ኣጸናንዑ ይብል ኣምላኩም። ንልቢ የሩሳሌም ትዛረቡ፣ ኣበሳ ከም ተፈጸመ፣ ደበስ ጸበባ ከም ተፈጸመ፣ ኣበሳ ድማ ከም ተሓድገ፣ ስለ ኩሉ ሓጢኣታ ድማ ካብ ኢድ እግዚኣብሔር ካዕበት ከም ዝረኸበት ኣውጁ። ድምፂ ኣዋጂ ይኣውጅ፣ መንገዲ እግዚኣብሔር ኣብ በረኻ ኣዳልዉ፣ ኣብ ምድሪ ኣጻምእ ከኣ ንኣምላኽ ጽርግያ ኣቃንዑ። ስንጭሮ ዘበለ ልዕል ይበል፣ ኩሉ ኣኽራን በረኽትን ድማ ለጠቕ ይበል። ቄናን ይቕናዕ፣ ድንኩር ከኣ ሰጥ ዝበለ ስፍራ ይኹን። ኣፍ እግዚኣብሔር ተዛሪባ እያ እሞ፣ ክብሪ እግዚኣብሔር ክግለጽ፣ ኩሉ ስጋ ከኣ ሓቢሩ ክርእዮ እዩ። ድምፂ ኣዋጅ ይብል፣ ሓደ ኸኣ እንታይ ኢለ ክእውጅ በለ። ስጋ ዘበለ ኩሉ ሳዕሪ እዩ፣ ኩሉ ክብሪ ኸኣ ከም ዕምባባ መሮር እዩ። ትንፋስ እግዚኣብሔር ነፊስዎ እዩ እሞ፣ ሳዕሪ ይነቅጽ፣ ዕምባባ ድማ ይቕምስል። ብሓቂ እቲ ህዝቢ ሳዕሪ እዩ። ሳዕሪ ይነቅጽ፣ ዕምባባ ድማ ይቕምስል። ቃል እግዚኣብሔር ግና ንዘላለም ይነብር። እቲ ብስራት እተብስር ጽዮን ናብ ነዊሕ ከረን ደይቢ። ኣቲ ብስራት እተበስሪ ኢየሩሳሌም ድምፅኺ ብሓይሊ ዓው ኣብሊ፣ ብዘይ ፍርሃት ዓው በሊ። ንከተማታት ይሁዳ እንሆ ኣምላኩም ኢልኪ ንገሪ። እንሆ እግዚኣብሔር ኣምላኽ ብሓይሊ ይመጽእ፣ ብቕልጽሙ ድማ ይገዝእ። እንሆ ዓስቡ ምስኡ ኣሎ፣ ካሕሱ ኸኣ ቀቅድሚኡ ይኸይድ። ንመጓሲኡ ከም ጓሳ ክወፍር፣ ንዕያውቱ ኣብ ቅልጽሙ ክእክብ፣ ኣብ ሕቑፉ ኸኣ ክስከም እዩ። ነተን ዝጠብዋ ድማ ብህድኣት ክመርሐን እዩ። ንማያት ብኢዱ ዓሚኹ ዝሰፈረ፣ ንሰማያት ከኣ በጻብዑ ዝሰደረ መን እዩ? ንሓመድ ምድሪ ኣብ ሚዛን ዝኣከበ፣ ነኽራን ብሚዛን፣ ንኮርቤ ድማ ብነጥሪ ዝመዝን ከ መን እዩ? ንመንፈስ እግዚኣብሔር ዝምርምሮ ወይሲ መኻሪኡ ኮይኑ ዝምህሮ መን እዩ? ምስ መን ተማኸረ? ኣእምሮ ዝሃቦ ኸ? ነቲ ቅኑዕ መንገዲ ከኣ ዝመሃሮ፣ ፍልጠት ዘፍለጦ፣ መንገዲ ምስትውዓል ድማ ዘርኣዮ መን እዩ? እንሆ ኣህዛብ ከም ሓንቲ ነጥቢ ኣብ ዕትሮ፣ ከም ሓንቲ በሰር ድማ፣ ከም ሓንቲ በሰር ኣብ ሚዛን ይቑጸሩ። እንሆ ንደሴታት ከም ተጎጓ የልዕል፣ ንሊባኖስ ንምንዳድ ኣይኣክሎን፣ እንስሳ እውን ንመስዋእቲ ምሕራር ኣይኣክሎን እዩ። ኩሎም ኣህዛብ ኣብ ቅድሚኡ ከም ሓደ ግዛዕ ኣይረኣዩን፣ ሓንቲ ከም ዘየልቦ ከም ኮንቱ ገይሩ ይቖጽሮም። እምበኣርሲ ንኣምላኽ ምስ መን ተመሳስልዎ? ምስ ኣየናይ መልክዕ ከተማዕርዩ ኢኹም? ገባሪ ምስሊ ነፍሲ ገይሩ ጣኦት ይገብር፣ ኣምኪኹ ድማ ብወርቂ ይልብጦ፣ ብሰንሰለት ብሩር ይስልሞ። ነቲ ክሳዕ ክንድዚ ክስውእ ዓቕሚ ዘይብሉ ድኻስ፣ ነቲ ክሳዕ ክንድዚ ክስውእ ዓቕሚ ዘይብሉ ድኻ እኳ ዘይቁንቁን ዕንጨይቲ ድሕሪ ዘይነቅዕ ምስሊ ዝገብር ክገብረሉ ክኽእል ድማ የዳሉ፣ ይደሊ። ኣእምሮ ዶ የብልኩምን? እኳ ደኸ ኣይትሰምዑን ኢኹም? ካብ ጥንቲ እዚ ኣይተዘንትወንኩምን? መሰረተ ምድሪ ዝነገሩኹም፣ መሰረት ምድሪ ዝነገሩኹም ዶ ኣይስተውዓልኩምን ኢኹም? ንሱ እዩ ኣብ ልዕሊ እቲ ከባብ ምድሪ ዝቕመጥ። እቶም ኣብኡ ዝነብሩ ከም ኣንበጣ እዮም። ንሰማያት ከም ግንጻል ዝሰጥሐ፣ መሕደሪ ክኸውን ድማ ከም ድኳን ዝገተረ ንሱ እዩ። ንመሳፍንቲ ገለ እኳ ከም ዘይኮኑ፣ ንፈራዶ ምድሪ ከም ምንም ዝገብሮም ንሱ እዩ። ብኡ ምስ ተተኽሉ፣ ብኡ ምስ ተዘርኡ፣ ብኡ ሱር ኣብ ምድሪ ምስ ሰደዱ፣ ንሱ ኡፍ ይብሎም እሞ ይነቕጹ። ዘራጊቶ ኸኣ ከም ቦቕባቕ ይወስዶም። ክመዓርዮስ ምስ መን ከተመሳስሉኒ ኢኹም? ይብል እቲ ቅዱስ። ኣዒንትኹም ናብ ላዕሊ ቋሕ ኣቢልኩም ረኣዩ። ነዚ ዝፈጠሮ መን እዩ? ነቲ ሰራዊት ብፍቕሪ ዘውፅእ፣ በብስሞም ዝጸውዖም እዩ። ካብ ዕቤት ሙልኩን ካብ ብርትዕ ሓይሉን ዝተላዕለ ሓደ እኳ ኣይተርፎን። ኣታ ያዕቆብ፣ ከመይ ደኣ ከምዚ ትብል? ኣታ እስራኤል፣ ከመይ ኢልካ ኢኻ መንገደይ ካብ እግዚኣብሔር ሕብእቲ እያ፣ ፍርደይ ካብ ኣምላኽ ሓሊፉ እዩ ኢልካ እትዛረብ? እቲ ንወሰናት ምድሪ ዝፈጠረ እግዚኣብሔር ዘላለማዊ ኣምላክ ከም ዝኾነ፣ ከም ዘይደክምን ከም ዘይሕለልን ኣእምሩ ከም ዘይምርመርን ኣይትፈልጥን ዶ? ኣይሰማዕኻን ዶ ኢኻ? ንድኹም ሓይሊ ይህብ፣ ንስኑፍ ካብ ብርትዐ ይውስኽ። ኣጓዝ ይደኽሙን ይሕለሉን፣ ኣባጽዕ ድማ ሰንከልከል ኢሎም ይወድቁ። እቶም ንእግዚኣብሔር ዝጽበዩ ግና ሓይሎም ይሕደስ፣ ከም ንስሪ በኽናፍ ይድይቡ፣ ይጎዩ እሞ ኣይሕለሉን፣ ይኸዱ እሞ ኣይደኽሙን። ሃሌሉያ! ኢየሱስ ጎይታ እዩ። ኣሜን። እግዚኣብሔር ኣቦ፣ ቃልካ ብሽም የሱስ መመሊሱ ይከፈት ሕጂ እውን። እግዚኣብሔር ኣቦ ብሽም የሱስ ክርስቶስ ኣእምሮ ክሕዝ ዝደሊ መንፈስ ብሽም የሱስ ይወቃዕ ብል ኣለኹ። ኣእምሮ ክቋጻጸር ዝደሊ መንፈስ ብሽም የሱስ ሎማዓንቲ ይገፈፍ ብል ኣለኹ። ብሽም የሱስ ይገፈፍ። ኣእምሮ ነፍሲ ወከፍ ይከፈት ብሽም የሱስ። እግዚኣብሔር ኣቦ ተዛረብካና ቃል ኣብ ውሽጥና ምሸት ምዕቋር ይኹን። ከም ማርያም ብሽም የሱስ ምዕቋር ይኹን ብል ኣለኹ። ጎይታ ንባረኸካና ብሽም የሱስ። ኣሜን። ኢየሱስ ጎይታ እዩ። እቲ ብምልእታ ከም ባጸናሕኩ እቲ ኮንቴክስት ምእንቲ ክርዳእና ኢለ ካብ መጀመርታ ማለት እዩ። ኣብዚ ኣብ ትንቢት ኢሳያስ ማለት እዩ፣ ካብ 40 ስጋብ መወዳእታ ዘንበብክዎ ሓደ መልእኽቲ ስለ ዘሎ ማለት እዩ። እቲ ሙሉእ መልእኽቲ ክሕልፎ ስለ ዝደለኹ እዩ። ኣምላኽ ይመስገን። ኣብዚ እንታይ እዩ? እስራኤል እንኳ ጽዮን ክልቲኦም ማለት እስራኤል ጽዮን ክልቲኡ ሕደ እዩ። ናይ ክልቲኡ ሕደ እዩ ማለት እዩ። እንታይ ዝብል ነይርዎ ኣብዚ? እግዚኣብሔር በቃ ገዲፍና እዩ፣ ጠንጢንና እዩ፣ ሓዲግና እዩ፣ ተስፋ ድበሃልስ የብልናን ብሕጂ ኢሉ ተንሲኡ ኣብዚ። ሕጂ እስራኤል እንኳ ጽዮን እንኳ ኢየሩሳሌም ብናይ እግዚኣብሔር ነገር ዝተሓሬት ህዝቢ እዮም። ነገር ግን ኣብዚ ኢሳያስ ድሕሪ ኣንቢብናዮ ኣብዚ 40 ማለት እዩ፣ በቃ እግዚኣብሔር ካብ ሕጂ ንየው ረሲዕና እዩ። እቲ ትማል ንፈልጦ እግዚኣብሔር፣ እቲ ምድረ በዳ ደሳገረና እግዚኣብሔር፣ እቲ ካብ ግብፂ ደውፃና እግዚኣብሔር ጠንጢንና ረሲዕና እዩ። በቃ ተስፋ ይብልናን እዮም ኣብ ምባል በፂሖም። ስለዚ እግዚኣብሔር ቃል ኣውፂኡ ሽዑ ብዚ ኖ ኣነ ከምኡ ኮንኩ ኢሎም። ኣነ እቲ ቃል ኣንተይ ቃል ኣለኒ ክብላ ፅኒሕና ኣምላኽ ይመስገን። ምሽ ቃል ዘለዎ ሰብ ኣይጠፍእን እንድዩ። ቃል ዘለዎ ሃገርካ ኣይጠፍእን እያ። ቃል ዘለዎ መንግስቲ እውን ኣይጠፍእን እዩ። ዝኾነ ይኹን ቃል ዘለዎ ኣይጠፍእን እዩ። ስለዚ እግዚኣብሔር እንታይ ቃል ሂብዎም እዩ ኣቐዲሙ። ድሕሪና ኣብ ዘዳግም ኣብ ኩሉ ዘጸኣት ርኤናዮ። በቃ እግዚኣብሔር ከም ዘይጥንጥኖም፣ ከም ዘይሓድጎም፣ ከም ዘይገድፎም፣ ኣብ ዝኣተው ይእተው ብዘይገድስ ከም ዘይጥንጥኖም ቃል ኣትዩሎም። ኢየሱስ ጎይታ እዩ። ስለዚ ኣብዚ ምዕራፍ 40 ግና በቃ ገዲፍና እግዚኣብሔር፣ እቲ ናይ ትማል ነገር የለን፣ ተቐቢጽና እዩ ኢሎም ክዛረቡ ከለዉ ኣብዚ ንርኢ ማለት ኣምላኽ ይመስገን። እቲ ኣርእስቲ ሂበ ዘለኹ ኣይተረሳዕኻን ዝብል ኣምላኽ ይመስገን። ኣይተረሳዕኻን፣ ኣይተረሳዕኹን፣ እንኳዕ ኣይተረሳዕኹን። እቲ ኣርእስቲ ግን ኣይተረሳዕኻን፣ ኣምላኽ ይመስገን። ኢየሱስ ጎይታ እዩ። እምበርክ ኣብዚ ኢየሩሳሌም እንኳ ጽዮን እግዚኣብሔር እንታይ ረሲዕና እዩ ኢሎም ተዛሪቦም ኣለዉ። እዚ ሕጂ ኢየሩሳሌም ንሕና ኢና፣ ኣምላኽ ይመስገን። ጽዮን ከ ንሕና ኢና። እዚ ንደቂ እስራኤል ዝተዋህበ ቃል እዩ። እዚ ግን ንዓና ግን ብሓድሽ ኪዳን ክሪኦ ከሎ ንዓና እዩ። ንሕና ኢና ኢየሩሳሌም። ምሽ ጽዮን ከ ንሕና ኢና። ኣብ መጽሓፍ ቅዱስ ንሕና ኢየሩሳሌም ምዃና ኣብ ብዙሕ ጥቕሲ ኣሎ። ምሽ ኣሎ። ኣብ ሮሜ 12 ኣሎ። ኣብ ገላትያ ራብዓይ ምዕራፍ ኣሎ። ኣብ ብዙሕ ኣሎ። ኢየሱስ ጎይታ እዩ። ኣምላኽና ህያው እዩ። ዝበዝሐ ግዜ ሰይጣን እንታይ ኢሉ? ዝበዝሐ ግዜ ሰይጣን ናብ ኣእምሮና ዝልእኾ እንታይ እዩ? ሓሳብ ዝልእኾ እንታይ ኣሎ? ተረሲዕካ ኢካ ዝብል እዩ። ዝበዝሐ ሰይጣን ዝልእኾ እንታይ? ተረሲዕካ ኢካ። እግዚኣብሔር ረሲዕካ እዩ። ገዲፍካ እዩ። ትጽሊ ኣለኻ ግን ሃለካ መልሲ ግን ኣይረኸብካን። ተንብብ ኣለኻ ነገር ግን ለውጢ ኣይመጸን። ምኽንያቱ እዚ ዝኾነሉ ዘሎ ምኽንያት ድማ እግዚኣብሔር ስለ ዝረስዓካ እዩ ኢሉ እንታይ ዝገብረካ? መልእኽቲ ሰድድ። ኩሉ ግዜ ሰይጣን መልእኽቲ ሰድድ እዩ። ምሽ ሰይጣን መንጥግ ኣለዎ ኢሎ መጽሓፍ ቅዱስ። ኣብ ሮሜ 6 ምዕራፍ ኢልዎ እንታይ ኢሎ? ርሱን እንታይ ኢሎ? መንጥግ ኢልዎ ኣሎ። መንጥግ እንታይ ማለት እዩ? ኩሉ ግዜ መንጥግ ንፈልጦ ኢና። ተጻዊትና እውን ኣለና። መንጥግ በቃ ሸረርካ ንሓንቲ ዕላማ ትሃርም ከለኻ እዩ። ሰይጣን ኩሉ ግዜ እንታይ ኣሎ? መንጥግ ኣለዎ። ርሱን ኢኻ ኢልዎ ኣሎ ዘሎ። ዳዳ ኣብ ኤፌሶን 6 ምዕራፍ እንታይ ርሱን ኢልዎ ኣሎ። እቲ መንጥግ ማለት እዩ። ኩሉ ግዜ ዝውርውረልካ። ኦልዌይስ። ኩሉ ግዜ ሰይጣን ኣይዕርፍን እዩ። ባይንዋይ ሰይጣን ኣይዕርፍን እዩ። ኩሉ ግዜ ሓሳብ ዝድርቢ፣ ኩሉ ግዜ ዝውርውረልካ። ስለዚ እዚ ኩሉ መንጥግ ዝብሎ ዘሎ ንኣእምሮ እዩ ዝሃርም፣ ንኻልእ ኣይሃርም እዩ። ንኣእምሮኻ ምእንቲ ከበላሽ እዚ መንጥግ ኩሉ ግዜ ይሰደልካ እዩ። ኣብኡ ክዛረብ ከሎ ነዚ ርሱን መንጥግ እንታይ ተዝሕልሉ እንታይ ኢሉ? ዋልታ እምነት ሕዙ ኢሉ ኣሎ። ምሽ ብዋልታ እምነት ጌርካ እንታይ ገይሩ? ትቋጻጸሮ። ብኻልእ ኣይትቋጻጸሮን ኢኻ። ኣብዚ ሕጂ ተረሲዕካ ኢኻ ክብለካ ከሎስ ኣይተረሳዕኹን ቃል ኣለኒ ክትብል ኣለካ። ምሽ እቲ እምነት ቃል ኣለኒ፣ ኣነ ኣይተረሳዕኹን ኣለኹ፣ ብህይወት ኣለኹ፣ ይነብር ኣለኹ፣ የመስግን ኣለኹ፣ ኣይተረሳዕኹን ቃል ኣለኒ ክትብል ኣለካ። ምኽንያቱ ኩሉ ግዜ እሱ እንታይ እዩ? ቃል ይሰድድ። እንኳ እንታይ መንጥግ ይሰድድ። ኣምላኽ ይመስገን። ተረሲዕካ ኢኻ፣ ኣይግደሰልካን እዩ። እምበር ከ ኣምላኽስ የፍቅረካ ድዩ? ንብዙሓት ኣሕዋት ከምኡ ገይሩ ካብ ቤት ኣምላኽ ዘውፅኦም ማእለያ ይብሉ። ማእለያ ይብሉ። I tell the truth። ተረሲዕካ ኢካ። እግዚኣብሔር ኣይፍቅረካን እዩ። እግዚኣብሔር እኮ ጠንጢንካ እኳ እዩ። በዓል ኩስራ እዮም ይለምዑ ኣለዉ። በዓል ኩስራ ይስስኑ ኣለዉ። በዓል ኩስራ እዮም ከምዚ ኾኑ ኣለዉ። ኩስራ እዩ ተኸፊቱ ኣሎ። ኩስቶ እኮ ተኸፊቱላ እዩ ዘሎ። ንዓኻ ግና ትረኣያ ተመስግን ኣለኻ ምንም። ትጽሊ ኣለኻ ምንም። ንኣምላኽ ዘለኻ ምንም። ምኽንያቱ እቲ ሓደ ምንጪ ስለ ተረሳዕካ ጥራይ እዩ ዝብለካ ሰይጣን። ምሽ ከምኡ እዩ ዝብለካ። ስለ ተረሳዕካ እዩ። ዋላ ንበዓል ኣሳፍ ከም ገይሮም ሓንሳብ ፈቲኖም ኣሎ ምሽ? ይልምልሙ ገለ መለ ኮኑ ገለ ኮኑ በቃ ነስ በቃ ንኣምላኽ ምምላኽ ይስተ ኮንቲ ኢሉ። ትርጉም ኣልቦ እዩ ማለት እዩ። በቃ ጉዩ ኣሳፍሲ ጉዩ ኣሎ ምሽ ሓንሳብ በቃ ምስዓብ ንኣምላኽ በቃ ራእይ ኣብ ስግኦም ተራእይ ሃብሲ ይልምልም ኢሎ ነቲ መሃዛ ማለት እዩ። በቃ ድዘርእዎ ኻ ኩሉ ይበቕለሎም። በቃ ተኽሎምን ገለ መለ በቃ ንኣምላኽ ምምላኽ እንታይ ኢሉ? ኮንቲ ክበሃል ኣምላኽ ይመስገን። ደሓር ልበይ ምስ ተዋጋእኩ ኢሉ ኣምላኽ ይመስገን። ደሓር ግን ለካ እሶምሲ ከም ቃሕ ሰሚን ጠፍ ኢሉ ኣምላኽ ይመስገን። ለከባ ደይስተውዓልኩሉስ ፍሉይ ነገርስ ኣበይ ባሎ ኢለ ሸኹል ጀሚሩ። ለከባ ናይ እግዚኣብሔር ሓይልስ ምሳይ እዩ። ለከባ ናይ እግዚኣብሔር ክብርስ ምሳይ እዩ። ለከባ ናይ እግዚኣብሔር ጸጋስ ምሳይ ክብል ጀሚሩ ኣምላኽ ይመስገን። ስለዚ ሰይጣን ኩሉ ግዜ ዝሰዶ ሓሳብ እንታይ? ጃስት ረሲዕካ ኢኻ። ኣብዚ ሕጂ ንየሩሳሌም ከምኡ ሰይድሎም። እንኳን ንይሁዳ ከምዚ ሓሳብ ሰይድሎም። በቃ እግዚኣብሔር ረሲዑኩም እዩ፣ ጠንጢኑኩም እዩ። ጃስ በቃ የሱስ ጎይታ እዩ። እግዚኣብሔር ከነቲ ቃሉ ሽዑ ከዘክሮም፣ ኖ ኣይተረሳዕኹምን ኣለኹም ክብል ከሎ ኣምላኽ ንርኢ። ኢየሱስ ጎይታ እዩ። ሓደ ካብቲ ኣብዚ ሰይጣን ኩሉ ሓደ መዓልቲ ሓደ ግዜ ቆልዑ ከለና ማለት እዩ። ንሕና ኣብቲ ናይ ቆልዕነት ጎይታ ስለ ዝተቐበልና ብዙሓት ኢና ብሓንሳብ ተቐቢልና ኣብ ተምሃሮ ሃይስኩል ከለና ማለት እዩ። ሕጂ ሓደ ነይሩ ፍሊሞን ዝበሃል ምሳይ ብሓንሳብ ኢና ጎይታ ተቐቢልና። ሕጂ ንኸይድ ንመላለስ ናብ ቸርች ገለ እሞ ሕጂ ኩላትና በቃ እቲ መንፈስ ቅዱስ በቃ ሰይትንክፈና ገለ ምሽ በቃ ንዘልል ነጥር ገለ መለ ገለ ገለ። ኣብኡ ግን ብዙሕ በቃ ምትንኻፍ ዘየለ ኮይኑ ሕጂ ምትንኻፍ የለን። በቃ ከምታ ዘለዋስ ከማኻ ይወፅእ ዝዓይነቱ ይመላለስካ ይመላለስ ይማለስ ምሳና። ሕጂ መወዳእታ እንታይ ኢልና ሽዑ በቃ ናይ እግዚኣብሔር ኣይፍቅረኒ ኢልና በቃ ናይ እግዚኣብሔር ኣይግደሰለይ። ወላ ሓንቲ ምብጻሕ ይብሉን ወላ ሓንቲ ነገር ተፈጥረ ነገር የለን። ይኸይድን ይመላለስ ዘለኹ እምበር ምንም ነገር የለን እዩ። ንሕና ካብቲ ሽዑ እዋን ቆልዑ ስለ ዝነበርና ብጎይታ ማለት እዩ ሓገዝ ክንሕግዞ ኣይከኣልና። ንነጥር ጥራይ እምበር ንዓይ ስባ በፂሕኒ ኣሎ ጥራይ ንብጃ ኣለኹም እዚ ንዓይ ያውቲ ንዓይ በፂሕኒ ኣሎ። ሕጂ ከምኡ እንዳኸደ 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 ኣብ መወዳእታ ገይሩ በቃ ባት ገይሩ ከይዱ ጠፊኡ። በቃ እቲ ሓንቲ ቀንዲ ዝነበርከን እግዚኣብሔር ንዓይሲ በቃ ኣይፈልጠኒ ረሲዑኒ በቃ ፍቕርስ የብሉን ምሳይ። ኢየሱስ ጎይታ እዩ። ግን ከምኡ ይኮነ እቲ ሓቂ። እግዚኣብሔር ብደሙ ተዓዲገካስ እግዚኣብሔርስ ኣይጥንጥነካን። ኩሉ ግዜ ዘፍቅረካ፣ ኩሉ ግዜ እንታይ ዝግደሰልካ ኣምላኽ ይመስገን። ከምቲ ሰይጣን ሕጂ እዚ ሓዊ እዚ ቃል ተትህልዎ ነይሩ፣ ኣብቲ እዋንስ ቃል ስለ ዘይነበረ ቃል ተትህልዎ ነይሩ፣ ሰይጣን ከምዚ ክሰደሎ ከሎስ እንታይ ምገበሮን? ኣይመፍቀደሉ ነይሩ። ኣምላኽ ይመስገን። እቲ ቃል ስለ ዘየለ ግን፣ እቲ ፍልጠት ስለ ዘየለ ግን፣ ሰይጣን ኣብ ደገ ረኺቡ ነቲ ሓዊ ድማ እንታይ ክገብሮ ጀሚሩ? ክወቕዖ ጀሚሩ። ኣምላኽ ይመስገን። ኢየሱስ ጎይታ እዩ። ጎይታ ተንሲኦ ኸውን እዩ። ኣብ ኤርትራ እዩ። ኣተንሲኦ ኸውን ተስፋ ይገብር። ኣምላኽ ይመስገን። ነዊሕ ኣለና ክንጣፋ ማለት እዩ። ኢየሱስ ጎይታ እዩ። ምኽንያቱ ሰይጣን እንታይ ኢሉ ኣሎ ኣብ ዮሃንስ 8:44 ኣባ ሓሶት እዩ። ሰይጣን እንታይ ኢልዎ? ኣባ ሓሶት እዩ። ንሓሶት ከ እንታይ ኢልዎ? ኣቦ እዩ። ሕጂ ሰይጣን ክዛረብ ከሎ ብሓሶት እዩ ዝዛረብ። ምኽንያቱ ንሓሶት እንታይ ኢልዎ? ኣቦ እዩ። ናታ ፋዘርስ መን እዩ? ንሓሶት ፋዘር ናታስ መን እዩ? ሰይጣን እዩ። ሰይጣን ሲ ኣቦኣ ንሓሶት እዩ። ስለዚ ሰይጣን እንታይ እዩ? ብገዛእ ርእሱ ኢኻ ትዛረብ ኢልዎ ኸዓ። በቃ በጎግ እዩ። ኢየሱስ ጎይታ እዩ። ብገዛእ ርእሱ ይዛረብ፣ እ? በቃ ኣልዕል ኣቢሉ ይዛረብ፣ ዘየለ ይዛረብ። ስለ ዘየለ ስለ ዝዛረብ ንስኽ ይፈልጥ ኮይ ሰይጣን። ከም ተፈቐርካ ይፈልጥ። እግዚኣብሔር ከም ትፈትወካ ይፈልጥ። ከም ዘይትርሳዕ ይፈልጥ። ኪዳን ከም ዘለካ ይፈልጥ። ወራሲ ምዃንካ ይፈልጥ። ብርሃን ከም ዝኾንካ ይፈልጥ። ብናይ እግዚኣብሔር ነገር ተኣቱ ትወፅእ ከም ዘለካ ይፈልጥ። ነገር ግን እንዳፈለጠ እዩ። እንዳፈለጠ ገብረካ ተረሲዕካ ኢኻ ብለካ። እንዳፈለጠ ተገዲፍካ ኢኻ ብለካ። ተጠንጢንካ ኢኻ። ኣይግደሰልካን እግዚኣብሔር። ኢየሱስ ጎይታ እዩ። ምኽንያቱ እንታይ ኢሎሱ? ኣቦ ሓሶት እዩ። ንሓሶት ከ እንታይ? ኣቦ እዩ። ኩሉ ግዜ ሓሳዊ እዩ። ካብ ገዛ ርእሱ ጥራይ ዝዛረብ እምበር ካብ ካልእ ኣይዛረብን። ኣምላኽ ይመስገን። ኢየሱስ ጎይታ እዩ። ስለዚ ኣይተረሳዕኹምን፣ ኣምላኽ ይመስገን። ኣይተረሳዕናን፣ ኣይተረሳዕናን። እምበሻ ከማን ክንልምልም ኢና። እምበሻ ከማን ክንጽብቕ ኢና። እምበሻ ከማን ክንዓቢ ኢና። እምበሻ ከማን ኣብ በረኸት ክንወጽእ ኢና። ኣምላኽ ይመስገን። እምበሻ ከማን እንታይ ክንገብር ኢና? ክንሰብኽ ኢና። ኣምላኽ ይመስገን። ኢየሱስ ጎይታ እዩ። ከምዚ ዓይነት ሕቶ ብዙሓት ሰባት ነይርዎም እዩ ኣብ መጽሓፍ ቅዱስ። ሓደ ካብቲ ሕቶ ዝነበረ መን እዩ? ዳዊት ነይርዎ እዩ። ዳዊት እዚ ሕቶ ነይርዎ እዩ። ኣምላኽ ይመስገን። ዳዊት ነይርዎ፣ እዮብ እውን ነይርዎ እዩ። ኣምላኽ ይመስገን። ብዙሓት ናይ ኣምላኽ ሰባት እዚ ሕቶ እዚ ነይርዎም እዩ። በቃ ተረሲዐ እየ ዝብል፣ እንኳ ተገዲፈ እየ ዝብል። ዳዊት ንርሕኛ ኣብ መዝሙር ዳዊት 13:1 ቀልጢፉ ዘንበል ይድሕር ኣሎ። ከም በል ይኽእል እዩ። ዳዊት ንባዕሉ ከምኡ ኢሉ ኣሎ። 13:1፣ ኣብርሂሞ ምበል ቀልጥፍ ኢልካ። ያ፣ ብሉይ። 13:1። ክሳዕ መዓስ ኢኻ ፈጺምካ እትርስዓኒ? ክሳዕ መዓስ ኢኻ ገጽካ ትኽውለለይ? ክሳዕ መዓስ ኢኻ ብነፍሰይ ክትጭነቕ? ዕለት ዕለትሲ ብልበይ ክሓዝን እየ። ጸላእተይከ ክሳዕ መዓስ እዩ ዝዕብልለኒ? ኦ እግዚኣብሄር ኣምላኸይ፣ ጠምት እሞ መልሰለይ። ኣነ ድቃስ ሞት ከይድቅስ፣ ጸላእየይ ስዒረዮ ከይብል። እንተ ተናወጽኩ፣ ተጻረርተይ ከይፍስሁስ፣ ንኣዒንተይ ኣብርሃየን። ኣነ ግና ብምሕረትካ እውከል ኣለኹ፣ ልበይ ብምድሓንካ ይሕጎስ ኣሎ። እግዚኣብሄር ሰናይ ገይሩለይ እሞ፣ ምስጋንኡ ክዝምር እየ። ኣሜን። ጎይታ ይባረካ። እንታይ ኢሉ ኣብዚ ዳዊት ኣብቲ ቀዳማይ ማለት እዩ? ክሳዕ መዓዝ ኢኻ ፈጺምካ እትርስዓኒ? በቃ ዳዊት ሕጂ እንታይ መሲልዎ ኣሎ? በቃ ዝተረስዐ ኣብዚ ተጻሕፍ ማለት እዩ። ሳኦል እንዳሃደኖ እንኳ እንዳጓየዮ ከሎ እዩ። ካብ በረኻ ናብ በረኻ፣ ካብ መንገዲ ናብ መንገዲ፣ ካብ ዓዲ ናብ ዓዲ፣ ካብ ኩርባ ናብ ኩርባ እንዳሃደሞ ከሎ ይጸሓፎ እዩ እዚ። በርከ ብዙሕ ግዜ ፈቲንዎ ኣሎ ሳኦል። ቅቡእ እዩ፣ ናይ እግዚኣብሔር ጸውዒ ዘሎ ሰብ እዩ ዳዊት። ንጉስ ክኸውን ተጸዊዑ ዘሎ እዩ፣ ናይ እግዚኣብሔር ልቢ ዘለዎ ሰብ እዩ። ነገር ግና ካብ ሓደ ኩርባ ናብ ሓደ ኩርባ፣ ካብ ሓደ ዓዲ ናብ ሓደ ዓዲ፣ ካብ ሓደ በረኻ ናብ ሓደ በረኻ ግና እንዳዘለለ እንዳሃደመ ክነብር ከሎ ሓደ መዓልቲ ከምዚ ኢሉ፣ እግዚኣብሔር ስጋ መዓስ ትርስዓኒ ኢሉ። በቃ በዚሑ መከራ ኢልዎ። በቃ በዚሑ። በቃ ስጋ መዓስ ኢኻ ትርስዓኒ? ስጋ መዓስ ኢኻ ትገድፈኒ? ስጋ መዓስ ኢኻ ገጽካ ትኽውለለይ? ኢየሱስ ጎይታ እዩ። እዚ ናይ ዳዊት ስምዒት እዩ ተሰምዖ ኣብቲ እዋንቲ ማለት እዩ። እምበርከ እቲ መከራት ምስ በዝሐ፣ ማናት ናይ ሰብ ዓቕሚ ኣለዎ ምሽ? ሰብሲ ዓቕሚ ኣለዎ። ሰብሲ ሓደ ጥርዚ ምስ በጽሐሲ፣ ሓንሳ ሓንሳብ ጥርዚ በጽሐ ትበኪኻ ምሽ? ደይበኪ ሰብ ኣሎ ድዩ? እስኪ ኣነ በኺ ይፈልኒ ዝበለኒ እዚ። በኺስ፣ ብጥራሽ በኺስ ኣይፈልኒ ዝብል የለን። ኩላትና ምሻሉ ትበኪ ኢኻ። ዘብኪ ነገር ትመጽእ ከሎስ፣ ካብቲ ሓደ ዘብኪ ፍቕሪ ኣምላኽ የብኪ ልዕሊ ኩሉ። ፍቕሪ ኣምላኽ የብኪ ምሽ? እቲ ዘብኪ ፍቕሪ ኣምላኽ እዩ። ኣነ ዝበዛሕ ኩሉ ዝበሎ ፍቕሪ ኣምላኽ እዩ። ኢየሱስ ጎይታ እዩ። ሓደ ሓደ ግዜ መከራ ክበዝሕ ከሎ፣ ነገራት ክበዝሕ ከሎ እንታይ ገብረካ እዩ? ይፈታተነካ እዩ። በቃ ኣላሽ ከብለካ ይመጽእ እዩ። ኢየሱስ ጎይታ። ዳዊት ኣብዚ ሕጂ እንታይ ይብሎ? ስጋ መዓስ ኢኻ በቃ ፈጺምካ እትርስዓኒ? በቃ ትገድፈኒ። እዚ ፊልን እዚ ኣብ ዳዊት ኣለ ደኣ እምበር እግዚኣብሔር ግን ንዳዊት እንታይ ኣይገበሮን? ኣይገደፎን። ገዲፎ ድዩ እግዚኣብሔር? ንዳዊት እግዚኣብሔር ገዲፎ ተተኾንሲ ስጉምቲ ምኸደ። በቲ ዝውርወረሉ ዝነበረ ፍላጻታት፣ በቲ ዝጎዮ ዝነበረ እቲ ንጉስ፣ በቲ ዝሓልፎ ዝነበረ መከራታት፣ በቲ ሓንሳ ጽሉል ኢሎም ኣብ ገለ መልክዕ ፍሕንጥር ኮለ ገለስ ዳዊት ብህይወት ኣይምነበረን። እግዚኣብሔር እንተ ዝገድፎ። ግን ዳዊት እግዚኣብሔር ዝገድፎ ኮይኑ ይስምዖ ነይሩ። ኢየሱስ ጎይታ እዩ። እስካ መዓስ ትርስዓኒ? ኣምላኽ ይመስገን። ግን ኣይተረስዐን። ኢየሱስ ጎይታ። ንሕና እውን ከምኡ፣ ሳምታይምስ ከምኡ ይስምዓካ። እግዚኣብሔር ስለምንታይ ሓቶ ዘይትምልሶ? ስለምንታይ ዘይፍጸም? ስለምንታይ ነገር ዘይከውን? ስለምንታይ እዚ ከም ዘይኮን? ጠንጢንካኒ ዲኻ? ገዲፍካኒ ዲኻ? ራዕሪዕካኒ ዲኻ? ትብል ኢኻ ምሽ? ኖ፣ እግዚኣብሔር ናይ ጥንጥን እዩ፣ ኣምላኽ ይመስገን። እግዚኣብሔር ግን ኣይገድፍን እዩ። እግዚኣብሔር ናይ ኣይሓድግን እዩ። ኢየሱስ ጎይታ እዩ። እግዚኣብሔር ኣይሓድገኩም። ካብቲ ሓደ ምንጪ ናይ እግዚኣብሔር፣ እግዚኣብሔር ዘይሓድግ ምዃን ጥራይ። ኩሎም ክንደይ ሰባት ሓዲጎምና ርኢናዮም ኣለና። ገለ ገለ ስድራ ከማን ዝሓድጎም ኮን ኣለዉ። ገለ ገለ ሲ እንታይ ኣሎ? ኣቦ ከማን ዝሓደጎ ሰብ ኣሎ። ኣዴታት እውን ዝሓደጎ ሰባት ኣሎ። ክገርመኩም ካብቲ ኣብ መጽሓፍ ቅዱስ ዋላ ካብ ዓለም፣ ኣብ ዓለም ሙሉእ ዘለሲ ሓደ ዘይሓድግ መን ጥራይ? ክርስቶስ የሱስ ጥራይ። ኣብ ጸገምካ ምሳኻ ዘሎ፣ ኣብ ሽግርካ ምሳኻ ዘሎ፣ ኣብ ንብዓትካ ምሳኻ ዘሎ፣ ኣብ ሓጎስካ ምሳኻ ዘሎ፣ ኣብ ብርታዕካ ምሳኻ ዘሎ ሓደ የሱስ ክርስቶስ ጥራይ። ኣምላኽ ይመስገን። ስለዚ እግዚኣብሔር ኣይጥንጥን እዩ። ኣምላኽ ይመስገን። ማንኛ ሰብ ከተጠንጠንካ ግን ኣይጥንጥን እዩ። ኢየሱስ ጎይታ እዩ። እዮብ ከምኡ ኢሉ ኣሎ ኣብ 13:24 እዮብ ተዛሪቡ ኣሎ። በቃ እግዚኣብሔር እንታይ ገዲፍካኒ ኢኻ ኢሉ። ቀልጢፉ ዘንበለይ ድሕር ኣሎ፣ ከነባ ንኸይድና። 13:24። ቢ ፋስት። ስለምንታይ ገጽካ ትኽውሎ? እያ። ከም ጸላኢኻ ትርእየኒ። ጎይታ ይባረክ። ስለምንታይ እንታይ ገጽካ ትኽውሎ? ከም ጸላኢኻ እንታይ እትርእየኒ? ግን እግዚኣብሔር ገጹ ይከውለሉ ንእዮብ። ምሽ? ከዊሉሉ ድዩ? ከም ጸላኢኻ ርእይዎ ድዩ? እግዚኣብሔር ገጹ ተትኽለሉ ንእዮብ እንኳ ከም ጸላኢ ተነይሩስ ሰይጣን ዲስትሮይ ምኹን ምገበሮ ነይሩ። በቃ ሕኽኽ፣ ሕኽኽ መበሎ ነይሩ ሰይጣን። ኩሉ ግዜ ሰይጣን ሳ ገብረካ እዩ ድመጽእ፣ ክሓከካ እዩ ድመጽእ። ካብ ምድሪ ሲ ከጥፍኣካ እዩ ዝመጽእ፣ እንኳ ሕኽኽ ከብለካ እዩ ድመጽእ። ስለዚ ንእዮብ ግና እግዚኣብሔር ግን ኣይገብሮን፣ ኣይገደፎን። እምበሺ ከማንስ ዳብል ገይሩ ሂብዎ። ኩሉስ ዕጽፊ ነይሩ። ዕጽፊ፣ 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 ዕጽፊ። ኢየሱስ ጎይታ እዩ። ግን ስምዒት ናይ እዮብ እንታይ ነይሩ? ስለምንታይ ትሓድገኒ? ዋይ? ሓደ ዝተሓድገ ኣብ መጽሓፍ ቅዱስ ሓደ ጥራይ ዘሎ። እግዚኣብሔር ኣቦ ሙሉእ ብሙሉእ ዝሓደጎ ሓደ ግዜ ሓደ ሰብ ግን ኣሎ። ኢየሱስ እዩ። ኢየሱስ ጎይታ እዩ። ሓደ ዝተሓድገ ክርስቶስ ግን ኣሎ። እግዚኣብሔር ካብ ዘፍጥረት ድሕሪ ሪኢኹሞ ስጋብ ራእይ ዮሃንስ ዝጸውዖ ሰብ ሓዲግዎ ኣብ ምድረ በዳ ጠንጢንዎ ኣይፈልጥን እዩ። ንሓደ ሰብ ግን ሓዲግዎ ኣሎ። ኣሌሄ ኣሌ ላማ ሰበቅታኒ ዝብል ምሽ? ኣቦየ ኣቦየ ስለምንታይ ሓደግካኒ? በቃ ጠንጢንዎ ገዲፍዎ። ምክንያቱ እግዚኣብሔር ምስ ሓጢኣት ርክብ የብሉን። ሓጢኣት ናትና ምስ ወሰደ፣ ኣበሳና ምስ ወሰደ፣ ክፍኣትና ምስ ወሰደ፣ ተንኮልና ምስ ወሰደ፣ ሓሶትና ምስ ወሰደ፣ ብሙሉ ምስ ተሸከሞ እግዚኣብሔር እንታይ ገይርዎ ሽዑ? በቃ ቦቲ ለቂቕ በቃ እግዚኣብሔር ገዲፍዎ እዩ። ድሓር ስለምንታይ ትሓድገኒ? ኣቦየ ኣቦየ ንምንታይ ገደፍካኒ? ኣምላኽ ይመስገን። እምበር እንታይ ኢሉ? ንሕና ጽድቂ ኣምላኽ ክንበሃልሲ እንታይ? እቲ ሓጢኣት ዘይኮነ ወዱ ሓጢኣት ገበሮ እዩ። ንሕና እንታይ ጽድቂ ኣምላኽ? ምኽንያቱ ንሕና ሓጢኣተኛ ስለ ዝኾነ እቲ ናቱ ጽድቂ ናባና ክመጽእ እንድሕር ኮይኑ ክርስቶስ እንታይ ክኾን ኣለዎ? ሓጢኣት ክኾን ኣለዎ። ሓጢኣተኛ ትኾን ኢኻ ክሕደግ ክኽእል ኣለዎ። ኢየሱስ ጎይታ እዩ። ኣብ መጽሓፍ ቅዱስ ሓደ ሰብ ጥራይ ዝተሓድገ ኣምላኽን ሰብን ማለት እዩ ኢየሱስ ክርስቶስ። ሙሉእ ኣምላኽ ሙሉእ ሰብ ዝኾነ እሳ ክርስቶስ ኢየሱስ እዩ። እሱ ኸዓ ምእንቲ ሕድገት ሓጢኣትና በለ ኣምላኽ ይመስገን። ካልእ ግና ዝተሓድገ ሰብ የለን። ኤርምያስ ንባዕሉ ከምኡ ኢሉ ሓዲግካኒ ኢሉ። ኩሎም እቶም ናይ ኣምላኽ ሰባት እንድሕር ርኢኹሞም ኣብቲ ናቶም መጽናዕቲ ተዳር ኣጽኒዕናዮም ኩሎም በቃ ይስምዖም ኢኹም። ዋይ ሓዲግካኒ፣ ዋይ ገዲፍካኒ፣ ዋይ ስለምንታይ ስለምንታይ ስለምንታይ? እዚ ባህሪ ናይ ሰብ ስለ ዝኾነ ምሕታት ከምኡ ይጽላእ እዩ። ማዕረ ክንዲ ከም ተፍቅሮ ምግላጽ ምዃኑ ስለ ኣምላኽ ይመስገን። ነገር ግና እቲ ቀንዲ ግና እግዚኣብሔር ግና እንታይ ይገብርኒ? ኣይሓድግን እዩ። ኣምላኽ ይመስገን። ኣነ ሓደ ነገር ተረዳእኩ፣ እግዚኣብሔር ዘይሓድግ ምዃኑ እዚኣ ተረዲአ ኣለኹ። እግዚኣብሔር ሲ ዘይጥንጥን ኣምላኽ ምዃኑ እዩ። ኣምላኽ ይመስገን። ኢየሱስ ጎይታ እዩ። ኣምላኽና ህያው እዩ። ፕሬዝ ጋድ። ሓደ መዓልቲ እግዚኣብሔር ዘይሓድግ ምዃኑ ኣብ ሱዳን ብዙሕ ግዜ ተኣሲረ ኣለኹ። ክንኣቱ ከለና ናብ ሱዳን ተኣሲረ ኣለኹ። ናብ ሱዳን ክንኣቱ ከለና ኣብኡ ሒዞም ናብቲ ኬላ ሲ ድሓር ካብ ቤት ማእሰርቲ ናብ ቤት ማእሰርቲ፣ ካብ ቤት ማእሰርቲ ናብ ቤት ማእሰርቲ ኮለል ኮይኑ። ኢየሱስ ጎይታ እዩ። ሕጂ እቲ ቤት ማእሰርቲ ንኣትዎ ሓደ ግዜ እቲ ቤት ማእሰርቲ ንኣትዎ ሲ ክንዲ ኤክስፖ ይኸውን፣ ክንዲ ኤክስፖ ይኸውን ቤት ማእሰርቲ በቃ። ኩላትና ሕጂ ካብ ቤት ማእሰርቲ ምስ ኣተና ካብ ሓደ ናብ ሓደ ስጊሮምና። ቅድም ጨጉርና እንዲዮም ላጽዮምና ከሎ ጨጉረይ ትሪኦ ኣለኹ፣ እዚ ነዊሕ ነይሩ ሽዑ ባርዮም ዝገብራ ለጽዮም ደብላ ከሎ ሕግሕግ በርክ ናይ ሱዳን ባህሊ ከም ስለ ዝኾነ እቲ ናቶም ክስታይ ጨጉረይ ይፍቀድኒ ነዊሕ ምላደይ ይፍቀድኒ ኣይከሎን። እዚኣ ላማኻ ኣብ 1 ሰከንድ እዮም ዝውድእዋ፣ ብጣዕሚ ፈጣናት። ሕጂ ካብ ሓደ ቤት ማእሰርቲ ናብ ሓደ ክንከይድ ኮና ሓደ ድሓር ግን ካብ ሓደ ክንዲ ኤክስፖ ዝኾኑ እትዮምና። ኣብኡ ምስ ኣተኻሲ ኣብኡ ዝጸንሐን ህዝብስ ማእለያ ይብሉ ሱዳናውያን። በቃ ገዛ ይብሉን ጋህ ድብል ከምዚ ናይ ኤክስፖ እዩ። ዋላ ክጽውዑካ ተኾይኖም ሲ ብማይክሮፎን ገይሮም ዝጽውዑካ እምበር ከምዚ ፋይልካ ጽውዒ ገለ ዝመጸካ የለን ኣብኡ የለን። ድሓር ኩላትና 13 ሰባት ኢና ነርና፣ 17 ሰባት። በቃ ኣብዚ ተረሲዕና ኢና ኢልና ሽዑ ኣቲና ኣብዚ ተረሲዕና ኢና። ዝዝክረና ሰብ የለን። እምበር እቲ ቤት ማእሰርቲ ካብ ሱዳን ወጻኢ ናይ 70 ኪሎ ሜትር እዩ ናብኡ ወሲዶምና። 70 ኪሎ ሜትር ካብኡ ካልኣይ ከኣ እቲ ቤት ማእሰርቲ ከኣ ከም ዝብለኩም ኤክስፖ እዩ። በቃ ተስፋ ቆሪጽና ኣብዚኣ ተረሲዕና ኢና፣ ዘመንና ኣብዚኣ ክንውዳእ ኢና። ኢየሱስ ጎይታ እዩ። ኣምላኽና ህያው እዩ። እዚ ናይ ሰብ ኣተሓሳስባ እዩ ምሽ? ተሓስብ በቃ ተረሲዐ በቃ ኣብዚኣ ምስ ኣተወስ መን ከውጻና መን ክዝክረና? ዓዲ ጓና ኢኻ። ኣቦኻ የለ፣ ኣዴኻ የለ፣ ሓትናኻ የላ፣ ገለ የለ፣ ማንም ዝፈልጠካ የለ። ኢየሱስ ጎይታ እዩ። ሕጂ እቲ ናይ ምርሳዕ እንዲ ክብለኩም ደልየ ቀጻሊ ዝዝክሮ ማለት እዩ። እግዚኣብሔር ግን ኣይርስዕን እዩ። ኣምላኽ ይመስገን። እግዚኣብሔር ግን ኣይርስዕን እዩ። ብማይ ገይሩ ውፂና። ኢየሱስ ጎይታ እዩ። ኣምላኽና ህያው እዩ። ኣምላኽና ህያው ኣይርስዕን እዩ። ፕሬዝ ጋድ። ዝገርመና እግዚኣብሔር ነገር እሱ ጥራይ። ካብ ሓደ ማእሰርቲ ኻ ክንዱኻ ካብ ካልእ ክንዲ ኤክስፖ ናብ ካልእ ሰዲዶምና። ብጣዕሚ ግናይ ዝኾነ ቤት ማእሰርቲ ኢኻ እሱ ኻ ብጣዕሚ ናይ መወዳእታ ግናይ እዩ። ሕጂ ናብኡ ክእትዉና ከለዉ እንታይ ገይሮም? ኢየሱስ ጎይታ እዩ። ናብ ምስክርነት ነፍሳ ስለ ዝሃንጽ እዩ። ሕጂ ኣብቲ ማዕጾ ሓንቲ ማዕበ እቲ ሕጂ ቤት ማእሰርቲ በዚ ማዕጾ እዩ ትኣቱ። ሕጂ ንሕና ቅድሚ ካብ ካልእ ቤት ማእሰርቲ ናብ ካልእ እንደንኣቱ ዘለና ሕጂ እቲ ቤት ማእሰርቲ በዚ ማዕጾ ጌርካ ትኣቱ። ሕጂ ሓደ ወንበር ገይሩ ኣብቲ ናይ ቴዲ ዘሎ ወንበር ገይሩላ ሓደ ሽምና ዘንብብ ማለት እዩ። ሕጂ በዚ ኣርባዕተ ሰባት ኣለዉ፣ በዚ ኸ ሰለስተ ሰባት ከ ከምኡ ኣለዉ። ኩሎም ሸሻመጡ እዮም ሒዞም። ሻመጡ እዮም ሒዞም። ንሕና ኸ 17 ሰባት በዚ ተሰሪዕና ኣለና። ሕጂ እንታይ ንገብሩ? እቲ ጫፍ ዘሎ በቲ ደሎ ጽውዕ። ሕጂ ንኣብነት ዳዊት ድሕር ኮይኑ ቀዳማይ ዳዊት ክስቶ ክስቶ ይብል ምሽ? ሕጂ ምስ ተጸውዐ ክኸይድ ከሎ በዚ ኣርባዕተ ሻመጡ ሓዝሎ በዚ ሰለስተ እንድሕር ደይሰሓትከን ሸውዓተ እየን ዝረኽባኻ። ከተስሕት ኣለካ ሕጂ እዚ። ካብተን ሸውዓተ ከተስሕት ኣለካ። ሕጂ እቲ ኮርማጅ ከ ከምዚ ናይ ዓድና ኮርማጅ ኣይኮነን። ብጣዕሚ ሓደገኛ እዩ። ከምዚ ገለ ኣለዎ በቃ። በቃ ገለ እዩ ዝወፅእ ኣብዚ ክሳይካስ ምልጭ እዩ ዘብል። ስምብራት ዝገድፈልካ። ሕጂ ተፀዊዑ እቲ ሓደ ኖርማል ምስ ሓደ ምስ ጎየ ብፍጥነት እያ ትጎይ። ከምስ ከም በዓል እዚ ቀናኒሳ ከምኡ ይጎይን እዩ። ትጎዮ ማለት እዩ። ብጣዕሚ እያ ትጎይ። እምበር ከተስሕት፣ ካብተን ሸውዓተስ ኣጋጣሚ ክልተ ተስሓትካ እዩ እዚ። ክልተ ተስሓትካ ሲ፣ በቃ፣ ክልተ ከስሕት ዝባሰለት። ሕጂ ኩሉ ሰብ ድሓስብ ኣብዚ፣ ዝዛረብ የለን ኣብዚ። ክንደይ የስሕት ይኸውን? እንታይ ድሓስብ? ኢየሱስ ጎይታ፣ ኩላ እንተዘሪእና ኣለና ኣብዚ፣ ኣነ ካብ ኩሉ ምስለሳል እየ ዘለኹ። ኣታ ጎይታ። እዚ ሻወጥ ክረኽባ እየ ማለት እዩ። ብጣዕሚ ክሳብ ኮይነ። በርካ ኩላ ከምዚኣ ዳል ክትኣቱ ከላ ውሽጢ ማለት እዩ። ሕጂ ተሰሪና ኩሉ ሰብ እንዳኸደ፣ እንዳተሃርመ፣ እንዳተሃርመ፣ ብጣዕሚ ጥቓ ኣብቲ፣ ሕጂ ኣነ ዕድል ኮይኑ ጥቓ መወዳእታ ጽኒሐ። ቅድመይሲ ሓደ ድዩ ክልተ ጥራይ ነይሩ፣ ድሕረይ ማለት እዩ። በቃ ኣታ ጎይታ፣ በጃ። ብጣዕሚ እቲ ክሳይካ ከቢድ እዩ፣ ብኣይነ ወይ። ደሓር ኣብኡ ዝተጽሐት፣ ኢየሱስ ጎይታ እዩ። ኣብቲ ጥቓይ ምስ በጽሐስ፣ በቃ፣ ተጸዊዕ ቅድመይ ዘሎ ኸይዱስ፣ ኣነ ክበጽሕ ከለኹስ፣ ተሓላፊ መጺኡ። እቲ ኬፍ ናቶም ማለት እዩ። ክህረም ርእይዎ እቲ ቅድመይ ዘሎ። ተሃሪሙ ክኣቱ ከሎ፣ ብጉያ ክኣቱ ከሎ ርእይዎ። ሰንቢዱ። እንታይ ትገብሩ ኣለኹም ኢልዎም። ኩሎም ፈጠጥ ፈጠጥ ኢሎም፣ ኩላቶም ሰቀሉ። መስቀል ኣለዎም ናቶም፣ እቲ ናይ ሻሞጥ። ናይ ሻሞጥ ኣለዎም ናቶም፣ ከምዚ እንታይ ዝበሃል ገለ መለ፣ ስቀሎም ኢልዎም። ኩሎም ስቕ ኢሎም። ሰላም ጌርኩም እተዉ ኢሎም። ኣነን እቲ ድሕረይን ብሰላም ኣቲና። ኢየሱስ ጎይታ እዩ። ስለዚ እግዚኣብሔር ኣይገድፍን እዩ። እግዚኣብሔር ኣይጥንጥን እዩ። ኢየሱስ ጎይታ እዩ። ስለዚ ብትሓልፎ ጎደና እግዚኣብሔር እንታይ ይገብር? ኣይጥንጥን እዩ። በቃ ኣይሓድግን እዩ። ኣባኻ ክበጽሕ ከሎስ ነገራት ይቀያየር። እምበር ክሳብ በዓል ኪዳን ኢኻ። ኣብ ዝሃለኻ ብዘይገድስ፣ ብዝሓለፍካ ሕለፍ ብዘይገድስ፣ ኪዳን ግን ኣለካ፣ ቃል ኣለካ። ብደም ተዓደግካ ኢኻ፣ ብወርቂ ብብሩር ኣይተዓደግካን። ኢየሱስ ጎይታ እዩ። እቲ ደም ኣብ ህይወትካ ስለ ዘሎስ፣ እቲ ደም እንኳ እቲ ኪዳን እንታይ ይገብር? ነገራት ቀያይር። ኣምላኽ ይመስገን። ኢየሱስ ጎይታ እዩ። ኣብ ህይወትና ነገራት ዝቀያይር እቲ ደም እዩ። ኣብ ህይወትና ነገራት ዝቀይር እቲ ኪዳን እዩ። ኣብ ህይወትና ዝቀይር እቲ ብርሃን እዩ። ኢየሱስ ጎይታ እዩ። ካብ ካልእ ሰባት ፍሉያት ኣይኮናን። ነገር ግና እቲ ብርሃን ኣብ ውሽጥና ዘሎ ግን እንታይ ይገብር እዩ? ነገራት ይቀያይር። ኢየሱስ ጎይታ እዩ። ግዜ ከሎ ዳርጋ ኣብ መጀመርታ ከይበጻሕኩ እዩ። ኣብ መጀመርታ ይረኣ ዶ ጎዝኩም ዘለኹ። ኢየሱስ ጎይታ እዩ። ኢሳያስ 1 ፍቕዲ 1 ክንጅምር ኢና ሕጂ። እንታይ ትብል? ንህዝበይ ኣጸናንዑ፣ ኣጸናንዑ ይብል ኣምላኩም። ንልቢ የሩሳሌም ተዛረብ፣ ኣበሳ ከም ተፈጸመ፣ ጸበባ ከም ተፈጸመ፣ ኣበሳ ከም ተሓድገ፣ ስለ ኩሉ ሓጢኣታ ድማ ካብ ኢድ እግዚኣብሔር ካዕበት ከም ዝረኸበት ኣውጅ እዩ ዝብል። ኣምላኽ ይመስገን። ኢየሱስ ጎይታ እዩ። ዝኾነ ነገር ምጽንናዕ ዘድልዮ ኣብ ብኽያት ዘሎ ሰብ ጥራይ። ምሽ? ሓደ ሰብ ሰይ ምጽንናዕ እንዳ ሓዘን እንድሕር ከይካስ ከተጸናንዕ ትኸይድ። ማለት ኣብ ሓዘን ስለ ዘሎ። ኣብዚ ሕጂ ኢሉ ንህዝበይ ተን ኣጸናንዕ ኢሉ። ህዝበይስ እንታይ ገይሩ? ክጸናናዕ ክኽእል ኣለዎ። ምኽንያቱ ኣብ ኣእምሮ ሓደ ጊልትነስ ኣሎ። እንታይ ተረሲዕና ኢና ዝብል፣ እንኳ ተገዲፍና ኢና ዝብል ስለ ዘሎ፣ ሕጂ ግና እንታይ ኢሎም? ንህዝበይ እንታይ ገይሮም? ኣጸናንዕ። ምጽንናዕ ማለትሲ ኣይተሓደግኩምን ኣለኹ ምሳኹም ድማ ኣምላኽ ይመስገን። ንህዝበይ ኣጸናንዕ። ንልቢ የሩሳሌም ከኣ ተዛረብ። ጸበባ ከም ተፈጸመ፣ ጸበባስ ተፈጺሙ እዩ። ብሕጂ ተሓልፈ ጸበባስ የለን ማለት እዩ። ብዛ ዘሎ። ሕጂ ንዓና ጌርና ክንወስዶ እንክላና እዚ። ምኽንያቱ ንሕና ናይ ሓድሽ ኪዳን ስለ ዝኾንና። ኣበሳ ድማ ከም ተሓድገላ፣ ስለ ኩሉ ሓጢኣት ድማ ካብ እግዚኣብሔር ካዕበት ከም ዘለ። ካዕበት ማለት እንታይ ማለት እዩ? ዳብል ማለት እዩ፣ ምሽ? ካዕበት። ዕጽፊ ማለት እዩ። ከምዚ ናይ እዮብ ማለት እዩ። ሕጂ ካዕበት ካብ እግዚኣብሔር እንታይ ካዕበት ከም ዘፈሳ ኢሎም ኣውጅ ኢሎም። ኣምላኽ ይመስገን። ኢየሱስ ጎይታ እዩ። ስለዚ ኣብ ካልኣይ ቆሮንቶስ ቀዳማይ ምዕራፍ ካብ 3 ክሳብ 4 እንታይ ኢልዎ? እዚ ሃዋርያ ጳውሎስ ብጸበባና ዘበለ ዘጸናንዓናስ ንሱ እዩ ኢሉ። ኣምላኽ ይመስገን። ኩሉ ግዜ ምጽንናዕ ዘድልዮ ኣብ ጸበባ ዘሎ ሰብ ጥራይ እዩ። ምሽ? ክርስትና ናቱ ዝኾነ ጉዕዞ ኣለዎ፣ ምሽ? ክርስትና ሲ ኣነ ብኸምዚ በቃ ብዘይ ፈተነ ዝቕመጥ፣ ብዘይ ገለ መለ ዝነብር፣ ብዘይ ገለ መለ ዝሓልፍ፣ በቃ ፈተነ ዝበሃል የብለይን፣ በቃ ሰላም እዩ፣ ራህዋ እዩ፣ ገለ መለ ዝብል ሰብ ኣሎ ድዩ? የለን። ክርስትና ጉዕዞ እዩ። ክርስትና ጉዕዞ እዩ። በቃ ክርስትና እቲ ሰዓሪ ይስዕር እሶም ካሙሱ እንዳሰዓርካ ትኸይድ፣ እንዳሰዓርካ፣ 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 እንዳሰዓርካ። ሓደ ግዜ ሓደ ሓውስ ካብ ስድራ ኣመንቲ ወፂኡ። ካብ ስድሩስ ኣመንቲ እዮም፣ ካብ መጀመርታ ካብኦም እዩ ተፈጢሩ ማለት እዩ። ሕጂ ብዛዕባ መከራ ኣሎ ነይረ። ብኸመይ ድሒንካ ገለ ገይንስ፣ ብዙሕ መከራ ነይሩ። ምኽንያቱ ገዛና ከምዚ ኣቕረብቲ ኦርቶዶክስ ስለ ዝነበሩ ብጣዕሚ መከራ ነይርና። ገለ ገለ ኢለ ስዕሎ ነይረ። ከምዚ፣ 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 ከምዚ ነይሩ። ምላዳ ሓፍተይ ከም ምሳይ ዳርጋ ኣሚና ናይ ቁርቲ ግዜ ፍልልይ ነይርና። ብጣዕሚ እዮም ኣሳቂማ ነይሮም። ምላዳ ኣኮይ ዝበሃል ከኣ ነይሩ መጺ ደሓርማ ገለ ገለ። ሕጂ ጽን ሰሚዐ እንታይ ኣምሲሉ፣ እንታይ ኣምሲሉ ደሓርማ? ዋ፣ ወይለከ፣ ከምኡ ከሎ ኢለ መጃ ኣሎ። ብጣዕሚ ተገሪሙ። ስለምንታይ ሓርማ? ስለምንታይ ስለምንታይ ገለ መለስ እዋ መስቀላ ስለተሰከመት ኣና መስቀላ ስለተሰከመት መስቀል ተሰከመት እንታይ ገብር እዩ ንኽስቀለላ ጥራይ እዩ ምሽ በቃ መስቀለይ ተሰኪሙ እንታይ ደድሕረይ ሰብ ሳይዶ በቃ ንዓይ ጠቅም እዩ ንዓይ ክሳይ ገብርኒ ክርስቶስ መስቀል እዩ ምሽ ካብ ገዛኻ ብእምነት ትወፅእ ከላ መስቀል ኣሎ፣ ካብ ገበያ መስቀል ኣሎ፣ ካብ ቤት ትምህርታ መስቀል ኣሎ፣ ካብ ገለ ኣብ ብዙሕ መስቀል ኣለካ። ስለዚ ብጣዕሚ ገሪማ ናይቲ ወዲ ማለት ናይቲ ሓውና። ምክንያቱ ኣብ ስድራ ኣመን ስለ ዝኾኑ ፈተነ ዝበሃል የብሉን ንሱ። ብዘይ ፈተነ በቃ ኖርማል ይመላለስ ገለ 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 ስለ ዝነበረ ሕጂ ገሪምዎ፣ ብጣዕሚ ገሪምዎ። ኢየሱስ ጎይታ እዩ። እታ መስቀል እያ ጌራታ ኢለና ኸዓ። እታ መስቀል ትኸም ትገብር እያ። ኢየሱስ ጎይታ እዩ። ኣምላና ህያው። ስለዚ ምጽንናዕ ዘድልዮ እንታይ እዩ? ብመስቀል ዝሓልፍ ሰብ እዩ። ብመከራ ዝሓልፍ ሰብ እዩ። ብሽግር ዝሓልፍ ሰብ እዩ። ዛትስ ዋይ ንህዝበይ እንታይ እዩ? ኣጸናንዕ ዝብል ኣሎ። በርከ ብመከራ ዝሓልፍ ሰብ ጥራይ ምጽንናዕ ዝድለ ኣምላኽ ይመስገን። እንታይ ኢሉ? ኣበሳ ተሓዲግላ ኢልዎ። ሓጢኣትካ እንታይ ተገዲፍላ እዩ? ካብ እግዚኣብሔር ከዓበት ከም ዝረኸበት። ምክንያቱ ከዓበት ክትረክብ እያ ሕጂ። በርከ ክርስቶስ ክመጽእ እዩ። እዚ እንድሕር ኣንቢብና ዘርኛስ መጥመቕ መጺኡ ኣሎ፣ ኣብዚ ተጻሒፉ መጥመቕ ድሕሪ ክርስቶስ ምትመጽእ። እዚ ከዓበት ትረኽበሉ ናይ ክርስቶስ እዩ። ኢየሱስ ጎይታ እዩ። ኣምላኽና ይመስገን። ስለዚ ሃዋርያ ጳውሎስ ኢሉ ብጸበባና ዘበለ ዘጸናንዕ እንታይ ኢሉ? ንሱ እዩ። ኣብ ካልኣይ ቆሮንቶስ 1:3 ማለት እዩ። እምበርከ ሃዋርያ ጳውሎስ ብክሓልፍ ከሎሲ እቲ ጉዕዞስ ኩሉ ሰላም ኣይኮነን ነይሩ። ናይ መከራ ጉዕዞ ነይርዎ። ዛትስ ዋይ ብመከራ ዘጸናንዕ ንሱ እዩ። ኢየሱስ ጎይታ እዩ። ቅልጥፍ ቅልጥፍ ኢለ ከይደ ምክንያቱ እቲ ናተይ ክሳኽ ግዶ። ኣብ እስያስ፣ እቲ ናይ እስያስ ክገልጸ ከሎ፣ እስያስ 40:2 እውን እንታይ ኣሎ? ንልቢ ኢየሩሳሌም ተዛረብ፣ ጸበባ ከም ተፈጸመ፣ ማለት ኣበሳ ከም ተሓድገለ፣ ስለ እግዚኣብሔር ስለ ኩሉ ሓጢኣት ድማ ካብ ኢድ እግዚኣብሔር ከዓበት ከም ዝረኸበት ኣውጅ። ኢየሱስ ጎይታ እዩ። ኣምላኽ ህያው እዩ። ዳዊት እንታይ ተዛሪቡ ኣሎ? ኣብ 27:6፣ ሎሚ ኸኣ ርእሰይ ኣብቶም ዝኸቡኒ ጸላእተይ ልዕል ከብል ኢለ። ኣምላኽ ይመስገን። ጸበባኻ እንድሕር ተወዲኡ፣ መከራኻ እንድሕር ተወዲኡ፣ ነገራት እንድሕር ተወዲኡ፣ ርእስኻ እንታይ ይኸውን? ኣቕንዕ ኢኻ ከተብል። ኣምላኽ ይመስገን። ኢየሱስ ጎይታ እዩ። ኣንተ ይተል ዳዊት ነይሩ፣ ተረሲዐ እየ፣ ተገዲፈ እየ፣ ተጠንጢነ። ሕጂ ግን እንታይ ይብል ኣሎ? ሕጂ ግን እንታይ ይብል? ኣብ 27:6፣ ሎሚ ኸኣ ርእሰይ ኣብቶም ዝኸቡኒ ጸላእተይ ልዕል ከብላ እየ ኣሎ። በቃ ክብ ከብላ እየ። በቃ ምኽንያት ክብ ዘብለሉ እግዚኣብሔር ምስኡ ስለ ዘሎ ጥራይ እዩ። ኣምላኹ ምስኡ ስለ ዘሎ ጥራይ። ኣምላኽ ይመስገን። ርእስና ክብ ነብለሉ እግዚኣብሔር ምሳና ምስ ዘሎ ምስ ንፈልጥ እዩ። በብሰዓቱ ክርስትያን ኣምላኽ ምስኡ ከም ዘሎ ኣይፈልጥን። ዛትስ ዋይ እታ ናይ ኣውቶቡስ ናይ ጉዕዞ ብዙሓት ሰባት ተራግፍ። ምሽ? ሓንቲ ኣውቶቡስ ኣላ፣ ንብዙሓት ሰባት ተራግፍ። እግዚኣብሔር ገዲፍኒ፣ ጠንጢንኒ፣ ሓዲግኒ ትብል መዓት ሰብ ኣራጊፋ እያ። ኣነ ዝፈልጦ መዓት ሰብ ተራጊፎም እዮም። ኢየሱስ ጎይታ እዩ። ንሕና ምሕረት ኣምላኽ በዚሕና ኢና እምበር መዓት ሰብ እያ ተራጊፋ። ኢየሱስ ጎይታ እዩ። ኣነ ኣብዚ ናይ ምስክርነት ሎማዓንቲ ዋላ እቲ ትምህርቲ ክገድፎ ይመስለኒ። ኣብቲ ናይ ቤተክርስትያን ክትዕጾ ከለና ኢና ጎይታ ተቐቢልና። ደሓር ትምህርቲ ድሕነት ምስ ተቐበልና ቤተክርስትያን ተዓጽዩ። ደሓር እቶም ምሳና ዝነበሩ ኣመንቲ ሲ ከምዚኣ ቋስም ጥፍእ ኢሎምና። በቃ ምሻሎ ምስቲ ናይ ማእሰርቲ ገለ መለ ገሊኦም ወጺኦም ገለ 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 ገለ። ሕጂ እቶም ድዕቢና ስኢንናዮም። ሽዑ ዳርጋ ንሕና ኣይበሰልናን ስለ ዝነበርና ኸኣ ክሳይ ኮይኑ። ሽዑ ድሕር ድዕቢ ደይረኸብካ ኸኣ ናይ ባዕሉ ገልጠምጠም ኣሎ። መዓት ገልጠምጠም ኢኻ ትሓልፍ። ገልጠምጠም ኮይኑ ሽዑ በቃ ሽዑ ጸሎት የለ፣ ንባብ የለ፣ ገለ የለ፣ ዛሕሊ ኮይኑ ሽዑ። ሕጂ ሓንቲ ቃል ጥራይ ዘንብብ። ኣብ ሮሜ ሻብዓይ ምዕራፍ ጥራይ ድጎይ። ድሌት ኣለኒ። እቲ ምግባር ሰናይ ግን ስኢነዮ ኣለኹ ጥራይ ትብል። እንሻሎ ተዛሪቡ ኣሎ ሃዋርያ ጳውሎስ ምሽ? በቃ ምጭኖስ በቃ ድሌት ኣለኒ በቃ በቲ ናይ እግዚኣብሔር ባህ ይብለኒ እዩ። ደስ ይብለኒ እዩ። ነገር ግን እንታይ ምግባር ሰናይ ግን እንታይ ገይረዮ? ስኢነዮ ኣለኹ። ኣብ ኣጀንዳይ ክንደይ ግዜ ጽሒፈ ኣለኹ እዚ። ኣብ ኤርትራ እዩ እዚ። ብዙሕ ግዜ። በቃ ምዕራፍ 8 ኣይዘልልኒ። ኣብ 7 ጥራይ ዝዘልል። በቃ እቶም በኩር ሳይዘስ ኩነኔ የብሎምን፣ ኣይበጻሕኩን ኣብኡ። ምዕራፍ 8 እያ ዘላ ምሽ? እቶም በኩር ሳይዘስ እንታይ? ኩነኔ የብሎምን። ኩሉ ግዜ ድኹነን። በቃ ምሸት መጽን ገዛ ሰዓት 9 10 ኣጀንዳ ኣላ ንእሳይ ጥራይ ምግባር ሰናይ ስኢነ ኣለኹ። በቲ ናይ እግዚኣብሔር ግን ባህጊ ንብለኒ። ኢየሱስ ጎይታ እዩ። በቃ ከም ዝተሓደግካ፣ ዝተጠንቀጠንካ፣ እግዚኣብሔር ዝገደፈካ ከምኡ ጥራይ ይስምዓካ። እታ እግዚኣብሔር ኣለኻ ዲኻ ምሳይ? ቀጻሊ ትሓቶ ሕቶ እዩ ሽዑ። ምሻል ዝተሓደግካ፣ ዝተጠንጠንካ፣ ዝተገደፍካ። ኢየሱስ ጎይታ እዩ። ደሓር ግን ምዕራፍ 8 ብጽሕ ዘርጎስ ከም ዘይተሓደግኩ ፈሊጠ ኣምላኽ ይመስገን። ኢየሱስ ጎይታ እዩ። እቶም ኢየሱስ ክርስቶስ እንታይ ኩናኔ እንታይ የብሎምን ኣምላኽ ይመስገን። ኩናኔ የብልናን እግዚኣብሔር። ሰይጣን እንታይ ዝብለካ? ኮኒኑ፣ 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 ኮኒኑ እንታይ ዝገብረካ? ካብ ቤት ኣምላኽ ፎር ክብለካ እዩ ዝደሊ። ንብዙሓት ሰባት ፎር ገይሩ እዩ። ኣውፂኡ። በቃ። ተሓዲግካ፣ ተገዲፍካ፣ የለ ምሳኻ እግዚኣብሔር፣ ተጠንጢንካ፣ ኩኑን ኢኻ፣ ከምዚ ኢኻ፣ ከምዚ ኢኻ፣ ከምዚ ኢኻ ምስ በለካ፣ በቃ ከይፈታሕ እንታይ እንዳፈታኻዮ ከለኻ፣ እንዳደለኻ ከለኻ እንታይ ትገብር? ካብቲ ናይ እግዚኣብሔር ነገር ተዝልቕ። ኢየሱስ ጎይታ እዩ። ኣምላኽና ግን ህያው እዩ። ኩሉ ግዜ ምሳና እዩ። ኩሉ ግዜ ምሳና እዩ። ኣምላኽ ይመስገን። ኢየሱስ ጎይታ እዩ። ኣበሳ ከም ዝተሓድገላ ኢሎምሽ። ኢየሱስ ጎይታ፣ ኢየሱስ ክርስቶስ ካብ ዓመፃ ዘበለ ምእንቲ ሓራ ከውፅኣና፣ ንርእሱ እውን ንሰናይ ግብሪ ዝቐንእ ገንዘቡ ክንኮኖ ዝኾኑ ህዝቢ ምእንቲ ከንጽህ ኢሉ ነፍሱ በጃና ኣሕለፈ። ኢየሱስ ጎይታ እዩ። ስለዚ እንታይ ኣበሳና ዝተሓድገልና፣ ኣበሳና ዝተሓድገልና ሲ ብመን ተሓዲግልና ኣበሳና? ብየሱስ ክርስቶስ እዩ። ከምኡ ኢልዎ ኣሎ ኣብ ቲቶስ 2:14፣ ነፍሱ እንታይ በጃና ኣሕለፈ። ዛስዋዩ ሓጢኣት ተሓዲግልና ዘሎ። ኢየሱስ ጎይታ እዩ። ኣምላኽና ህያው እዩ። ከዓበት ክዛረብ ከለኻ፣ ምኽንያቱ እቲ ግዜ ስለ ዝኸይድ ዘሎ፣ ከምቲ ኣብ ክልተ ፓርት ካ ገብራ ዘለኹን፣ ከዓበት ክብል ከለኻ እንታይ እዩ? ከዓበት ማለት ዕጽ ማለት እዩ፣ ምሽ? ዳብል። ኣብ ቀዳም ጴጥሮስ 2:9 ክዛረብ ከሎ ሲ፣ ንስኻትኩም ግና እንታይ ደግነት፣ እቲ ካብ ጸልማት ናብ ዘገርም ብርሃን ዘውጻእኩም ምእንቲ ትነግሩ ሕሩይ ወለዶ፣ ናይ መንግስቲ ክህነት፣ ቅዱስ ህዝቢ፣ ጥሪት ኣምላኽ ኢኹም። ለኣምላኽ መዝገብ። እንታይ ከም ንስኹም እንታይ ኢሉ? ንስኻትኩም ደግነት፣ እቲ ካብ ጸልማት ናብ ዘገርም ብርሃን ዝጸውዓኩም ትነግሩ ሕሩይ ወለዶ፣ ናይ መንግስቲ ክህነት፣ ቅዱስ ህዝቢ እንታይ? ጥሪት ኣምላኽ ኢኹም። ኣምላኽ ይመስገን። ንሕና እንታይ ኢና ሕጂ? ካዕበት ዝረኸብና ሰባት ኢና። ንሕና እዚ ካዕበት ዝረኸብና ሰባት ኢና። ማለት ሕሩይ ወለዶ ኢና። ናይ መንግስቲ ክህነት ኢና። ጥሪት ኣምላኽ ኢና። ቅዱስ ህዝቢ ኢና። እዚ ዝረኸበ ሰብ እንታይ? ካዕበት ዝረኸበ ህዝቢ ጥራይ። ኣምላኽ ይመስገን። ኢየሱስ ጎይታ። ምሽ ብብሩር እንኳ ብወርቂ ኢኹም ተዓዲግኩም ኢሉ። እንታይ ዳ? ብደም እቲ ገንሸል ኢኹም ተዓዲግኩም። ኢየሱስ ጎይታ። ስለዚ ንሕና ካዕበት ዝረኸብና ሰባት ኢና። ኣምላኽ ይመስገን። ኢየሱስ ጎይታ እዩ። ስለዚ እስኻ ኣይተሓደግካን፣ እምበሺ ከማን ካዕበት ዝረኸብና ሰባት ኢና። ኣይተጠንጠንካን፣ እምበሺ ከማን ካዕበት ዝረኸብካ ሰብ ኢኻ። ኣምላኽ ይመስገን። ኢየሱስ ጎይታ እዩ። እምበርከ ካዕበት ንኽትፈርሲ እግዚኣብሔር ናትካ ኣምላኽ እንታይ ዓብዩ ኣብ መጽሓፍ ተዛሪቡ ኣሎ። ኣብ 40 ማለት እዩ። ኣምላኽና እንታይ ንሰማይ ተሉ ብኢዱ እንታይ ዝገበረ? ዝሰደር ኢልዋ ኣሎ። ምሽ ንማያት ከ ብኢዱ ዛይ ዝዓሞኸ። በቃ ንሓመድ ምድርስ በቃ ኣብ ሚዛን ዳኣከበ ኢልዎ ኣሎ። ኮርቤት ሳይ ብንጣር ኢልዎ። ኣምላኽ ይመስገን። ምኽንያቱ ዘይተሓደካሉ ምንጪ ሲ እግዚኣብሔር ኣምላኽና ሲ ዓብዪ ስለ ዝኾነ እዩ። እግዚኣብሔር ይመስገን። ካብቲ ዕቤት ዝተላዕለ እንታይ ንሕና ዘይንሕደግ፣ እንኳ ዘይንጥንጥን፣ እንኳ ዘይንጠፍእ። ኣምላኽ ይመስገን። ኢየሱስ ጎይታ እዩ። ኣምላኽና ህያው እዩ። ሕጂ ብታ መልእኽተይ ክኸይድ ኣምላኽ ይመስገን። ኣብ ኢሳያስ 40:27 ይብል፣ ኣታ ያዕቆብ ኢልዎ፣ ከመይ ደኣ ከምዚ ትብል? ኣታ እስራኤል ከመይ ኢልካ ኢኻ መንገደይ ካብ እግዚኣብሔር ሕብእቲ እያ፣ ፍርደይ ካብ ኣምላኽ ሓሊፋ ኢልካ እትዛረብ? ሕጂ እዚ እቲ ዝዓበየ ሕቶ ነይርዎ ናይ ያዕቆብ ማለት እዩ፣ እንኳ እስራኤል። እንታይ ኢሉ? ኣንታ ያዕቆብ ኢልዎ፣ ከመይ ደኣ ከምዚ ትብል? እግዚኣብሔር ሕጂ ከም ዘሎ፣ ኣታ እስራኤል ከመይ ኢልካ ኢኻ መንገደይ ካብ እግዚኣብሔር እንታይ ኢልዎ? ሕብእቲ። በቃ መንገደይ ሲ ካብ እግዚኣብሔር ሕብእቲ እያ፣ ፍርደይ ካብ ኣምላኽ ሓሊፉ እዩ ኢልካ ትዛረብ። ሕጂ እንታይ ኢሉ? መንገደይ ሕብእቲ እያ ኢሉ። ፍርደይ ካብ እግዚኣብሔር እንታይ ኢሉ? ሓሊፋ እያ። ሕጂ መንገደይ ሕብእቲ እያ ክብሎስ እግዚኣብሔር ሲ ንዓይ ሲ ኣይርእየንን እዩ። በቃ ኣዒንቲ እግዚኣብሔር ሲ በቃ ንዓይ ገዲፈናኒ እዩ ዝብሎ ሕጂ ኣብዚ ያዕቆብ። በቃ ፍርደይ ሓሊፉ እዩ። ሻለ ፍርዲ፣ እግዚኣብሔር ፍርዲ ከውፀኑ ብዙሕ ዋላ እንድሕር ርኢናስ ኣብ 18፣ መጽሓፍ ቅዱስ 18 ሉቃስ ማለት እዩ። እታ ሰበይትስ ናብቲ ዳኛ ከይዳስ ፍትሒ ኣውፅኣለይ ኢላቶ ኣሎ ብዙሕ ግዜ፣ ብዙሕ ግዜ። ምሽ ግን ዳኛ ግን፣ እቲ ዳኛ ግን ዓመፀኛ ስለ ዝኾነ ንኣምላኽ ኣይፈርሕን እዩ፣ ንሰብ ከ ኣይሓፍርን እዩ። በቃ ፍርዲ እንታይ ይብራለን? ኣየውፅኣላን። ሕጂ ያዕቆብ ከምኡ እዩ ዝብል ሕጂ፣ ፍርደይ ካብ እግዚኣብሔር ሓሊፉ እዩ። እዛ ሰበይቲ ሕጂ ላሕ ኣቢልዋ እዩ። ዳርጋ እንደገና ኣውፂኡላ እዩ ምሽ? በቃ ንኣምላኽ ተደይ ፈራሕኩ፣ ንሰብ ከተደይ ሓፈርክስ በቃ ላሕ ኣቢላ ሃኒያ እሞ ከውፅኣላ ኢሉ ኣውፂኡላ ኣሎ ነዚኣ መበለት ማለት እዩ። 18 ዘሎ። ኣብዚ ኸ እንታይ ያዕቆብ እንታይ ፍርደይ እንታይ ሓሊፉ እዩ። በቃ እግዚኣብሔር ፍርዲ ከውፅኣለይ ዝግባእ እዋንሲ ጠቕላላ ሓሊፉ እዩ። ስለዚ ናተይ ፍርዲ ተዓምፂፁ ከይዱ እዩ። በቃ ንመቕተልቲ እየ፣ ንማሕረድቲ እየ፣ ደውፃለይ ሓርነት የለን እዩ ዝብለሉ ሕጂ እዚ። በቃ ኣነ እግዚኣብሔር ሲ በቃ ኣነስ ኣብ ቅድሚ እግዚኣብሔር ኣይረአን እየ፣ ሕቡእ እየ። ዋላ ይጥፋእ፣ ዋላ ይሙት ገልስ በቃ እግዚኣብሔር ሲ ኣይርእየንን እዩ ዝብለሉ እዚ። ካልኣይ ከ ፍርደይ ከ ሓሊፉ እዩ። በቃ ናተይ ፍርዲ ሲ ዝሪኦ ወላ ሓደ የለን። ስለዚ ስለምንታይ ከምዚ ትብል ኢልዎ ሽዑ እግዚኣብሔር ክዛረብ ከሎ፣ ኣንታ ያዕቆብ ደኣ ከምዚ ትብል፣ ኣታ እስራኤል ከመይ ኢልካ መንገደይስ ካብ እግዚኣብሔር እንታይ ኢሎ? ሕብእቲ። እቲ ኣነ ዝኸደላ ሲ እግዚኣብሔር ሲ ኣይሪኣን እዩ ዝብለሉ ሕጂ። በቃ ኣነስ ንሞት እየ ተጸዊዐ፣ ንጥፋት እየ ተጸዊዐ፣ ንማሕረድቲ እየ ተጸዊዐ፣ ንምስጓግ እየ ተጸዊዐ እዩ ዝብለሉ ሕጂ ያዕቆብ ኣብዚ። ኖ፣ ኖ፣ ከምኡ ይኮነ ኢልዎ። ከምኡ ይኮነ ይብላ ኣሎ ብዛዕባ እግዚኣብሔር ከ። ኢየሱስ ጎይታ እዩ። ፍርዲ ካብ እግዚኣብሔር ሓሊፉ ኢልዎ። ኖ፣ ኖ፣ ፍርዲ ኮነ ሓለፈን ኢልዎ። ኣምላኽ ይመስገን። መንገድኻ ኣብ ቅድመይ ግልጽቲ እያ ኢልዎ፣ ፍርድኻ ኸኣ ኩሉ ግዜ እንታይ እዩ? ኣብ ቅድመይ ኢልዎ። ኣምላኽ ይመስገን። ምኽንያቱ ፍርዲ ዘውጻልናስ እግዚኣብሔር። ምሽ? ነገራትና ፍርዲ ዘውጻልና፣ ንጸገምና ፍርዲ ዘውጻልና እግዚኣብሔር። ምሽ? በቃ ብዙሕ ነገር ትሓልፍ፣ እግዚኣብሔር ግና ፍርዲ ግን የውጻልካ። ነገራትና ሓልፍ፣ እግዚኣብሔር ግን ፍርዲ የውጻልካ እዩ። ኢንሻኣላ ነዚኣ መበለስ ሽዑ እንታይ ኢልዎ ዋላ እግዚኣብሔር ሲ፣ እዚ ዓመፀኛ ዳኛ ከማንሲ ነዛ ሰበይቲ ክንድዚ ላሕ ኣቢሏስ ኣብ መወዳእታ ፍርዲ ካብ ኣውጻላሲ፣ ኣነ ግዳ ነቶም ለይትን መዓልትን ናባይ ዝጽዕሩ ግዳ ማዕረ ክንደይ ኢሉ ተዛሪቡ ምሽ? እግዚኣብሔር ፍትሒ የውጽእ እዩ። ኢየሱስ ጎይታ እዩ። እዚ ዓመፀኛ ከማን ክንድዚ ነንብባት እያ ቃል። ሉቃስ 18። እንታይ ኢሉ ኣብዚ? ኣብ ሓንቲ ከተማ ንኣምላኽ ዘይፈርህ፣ ንሰብ ድማ ዘይሓፍር ፈራዲ ነበረ። ኣብታ ከተማ እቲኣ ድማ መበለት ነበረት። ናብኡ እናመጸት ከኣ፣ "ምስ እዚ መባእስተይ ፍትሒ ኣውጽኣለይ" ትብሎ ነበረት። እናኣበያ ኸኣ ሓያሎ መዓልታት ኣደንጎያ። ድሕሪኡ ግና ብልቡ፣ "ኣምላኽ እንተ ዘይፈራህኩ፣ ሰብ እውን እንተ ዘይሓፈርኩ፣ እዛ መበለት እዚኣ ስላሕ ኣቢላትኒ እያ እሞ፣ መሊሳ እናመጸት ከይተሰልክየኒ ፍትሒ ደኣ ከውጽኣላ" በለ። ጎይታ በለ፣ እዚ ዓመፀኛ ፈራዲ ዝብሎ ዘሎ ስምዑ። ኣምላኽ ዶ ግዳ ነቶም ለይትን መዓልትን ዝጥርዑ ሕሩያቱ ፍትሒ ኣየውጽኣሎምን እዩ? ይጽመሞም ዶኸ? ቀልጢፉ ፍትሒ ከም ዘውጽኣሎም እብለኩም ኣለኹ። እምበርከ ኣምላኽና ናይ ቅልጡፍ ፍትሒ ኣምላኽ፣ ኣምላኽ ይመስገን። ኢየሱስ ጎይታ እዩ። ዋላ እታ ሓንቲ ክብለኩም፣ ክህረም ከሎስ ፍትሒ ኣይኮነን። በዚ ሰለስተ በዚ ኣርባዕተ ክሃርማስ ፍትሒ ኣይኮነን። ኣምላኽ ግን ናይ ፍትሒ ኣምላኽ እዩ። ኣምላኽ ይመስገን። ፍትሒ ድዩ? ሓደ ዋላ እስሩን ገለሲ እንዳተሃርመ ከኣ ፍትሒ ኣይኮነን። ሰብ ዓመፀኛ ስለ ዝኾነ እዩ እዚ። እግዚኣብሔር ግን ኣምላኽ ፍትሒ ስለ ዝኾነ ኣብቲ ራይት ታይም እንታይ ይገብረልካ እዩ? ፍትሒ የውጻልካ እዩ። ኣምላኽ ይመስገን። ስለዚ እዚ ዓመፀኛ ከማን ፍትሒ ካብ ገበረስ ኣነ ግዳ ነቶም ለይቲ መዓልትን ናባይ ዝጸርሑ እንታይ ይገብር እየ? ፍትሒ ግዳ ይውጻሎም ይብላ ኣሎ። ኣምላኽ ይመስገን። እግዚኣብሔር ኣምላኽ ፍትሒ፣ ኣምላኽ ይመስገን። ስለዚ ንያዕቆብ እንታይ ኢልዎ? ኖ ኖ፣ ፍትሒ ኣለካ እምበር ኣባይ ኢልዎ። ኖ ኖ፣ መንገዳ ትረኣያ፣ መንገዳስ ኣብ ቅድመይሲ ብልጽቲ እያ ንብሎ ኣሎ። ኣምላኽ ይመስገን። ኢየሱስ ጎይታ እዩ። እምበርከ እቲ መንገዲ መን እዩ? ክርስቶስ እዩ። ኣነ እንታይ ኢሉ? መንገድን ሓቅን ህይወትን እየ። ኢየሱስ ጎይታ እዩ። ኢየሱስ ጎይታ እዩ። ስለዚ ኖ ኖ፣ መንገድኻስ ርእየ እምበር ኣለኹ፣ ኣብቲ ናይ ክርስቶስ ጎደና ኢኻ ዘለኻ ኢሉ። ኣምላኽ ይመስገን። ስለዚ ንሕና ኣብቲ ናይ ክርስቶስ ጎደና ኢና ዘለና። መንገድና ኣብ ኩሉ ግዜ እንታይ? ኣብ ናይ እግዚኣብሔር ነገር ዘላ። ኣምላኽ ይመስገን። ስለዚ ያዕቆብ እዚ ነይሩ። ኣምላኽ ይመስገን። ኣምላኽና ህያው እዩ። ኣምላኽና ህያው እዩ። ኢየሱስ ጎይታ እዩ። ስለዚ እንታይ ግበር እስኻ? እግዚኣብሔር ኪዳን ዘለካ ህዝቢ ኢኻ። ኣምላኽ ይመስገን። እግዚኣብሔር ሲ ብኪዳን ዝጽውዓካ ኣምላኽ ኢኻ። ኣምላኽ ይመስገን። ኢየሱስ ጎይታ እዩ። ኣምላኽና ህያው እዩ። ኣብ ኢሳያስ 49:14 ኣሎ። ሓደ ሰብ ከንበለ ይኽእል እዩ። ኣብ ኢሳያስ 49:14 ክሳብ 16 ኣሎ። 49:14 ክሳብ 16። ጽዮን ግና እግዚኣብሔር ራሕ ኣቢሉ ሓዲግኒ፣ ጎይታ ረሲዕኒ በለት። ሰበይቲ ዶ ንፍረ ከርሳ ክሳዕ ዘይትርሕርሓሉ ነቲ ዝጠቡ ውሉዳ ክትርስዕ ይከኣላ እዩ? ምንም እኳ ንሳተን እንተረስዓ፣ ኣነስ ኣይክርስዓክን እየ። ጎይታ ይባረክ። ኢየሱስ ጎይታ። ጽዮን እንታይ ኢሉ? በቃ እግዚኣብሔር ገዲፍኒ ራሕ ኣቢልኒ ኢላ። በቃ ገዲፍኒ በቃ። ኢየሱስ ጎይታ እዩ። እንታይ ኢሉ? ሓደ ምሳሌ ኣምጺኡ። ምሽ ክርስቶስ ማለት እዩ። ኣደ እኳ ኢሎም። በርከት እያ ብድንጋጸ ትብለጽ ኣደ እያ ምሽ? ኣቦ ሓላው እዩ፣ ተኸናኸኒ እዩ ገለ። ኣደ ግን ኩሉ ግዜ እንታይ ኣብ ሕቑፋ እዩ። ኣምላኽ ይመስገን። ኣደ ከማን ነቲ ዝወለደቶ ህፃንሲ ክትጥንጥኖስ ኣይትኽእልን እያ ኢልዎም። ክትገድፎን ኣይትኽእልን እያ። ኩሉ ግዜ ኣዒንታ ልባስ ናብቲ ህፃን እዩ። ኣጋጣሚ ኮይኑ እሰን ከ እንተ ገደፋ፣ ዝገድፋ ኣዴታት ከ ስለ ዘለዋ እኳ ተገደፋ ስእሉ እንታይ ኢሉ ሽዑ? ኣነስ ፍጹም እንታይ ገብር እዩ? ኣይክርስዓክን። በቃ ኣይክርስዓክን። ኢየሱስ ጎይታ። ዘይርስዕ ኣምላኽ እዩ ዘለና። ኢየሱስ ጎይታ። ካብቲ ባህ ዘብለኒ እዚ ንዓይ ዘይርስዕ ኣምላኽ ዘለና ምዃንና። ዘይርስዕ ኣምላኽ ኢየሱስ ጎይታ እዩ። እግዚኣብሔር ኣይርስዕን እዩ። ብንሓልፎ ጎደና ይርእየና እዩ። ብንጓዓዞ ጎደና ይርእየና እዩ። ብንሓልፎ መከራ ይርእየና እዩ። ብንኾዶ ነገር ይርእየና እዩ። ንኹሉ ነገራትና each and every ይከታተሎ እዩ። ኢየሱስ ጎይታ እዩ። እዛ ሰብ ዓስብና ኣብ ላዕሊ ብዙሕ እዩ። ዓስብና ብዙሕ ኣምላኽ ኣብዚ ፍትሒ ፍትሕን መንገድን ኣውጻልና ኣምላኽ ይመስገን። ኢየሱስ ጎይታ እዩ። ስለዚ ዋላ እተን ኣዴታት ከማንሲ ከምኡ እንተገበራ፣ ኣደይ ትገብርና ኢኹም እንተገብራ ከማንሲ እንታይ ኢሉ? ኣነ ግን ፍጹም ኢሎም። ምንም እኳ ንሳተን እንተረስዓ ኣነስ ኣይክርስዓክን እየ። ዘይንርሳዕ ህዝቢ ኢና። ዘይንርሳዕ ህዝቢ ኢና። ኣምላኽ ይመስገን። በዚ ባህ ይብለና። ዘይንርሳዕ ህዝቢ ኢና። ኢየሱስ ጎይታ እዩ። ኢየሱስ ጎይታ እዩ። እንሆ እንታይ ኢሉ? ኣብ ኢደይ ወቂጠካ ኣለኹ። ቁጽርታት ከዓ ኩሉ ግዜ ኣብ ቅድመይ ኢልዎ ኣሎ። ኩሉ ግዜ እንታይ? ቁጽርታት ኣብ ኢዱ ዝተወቀጥና ህዝቢ ኢና። እንድሕር ናይ ጎይታ የሱስ ድሕር ኢዱ ከምዚ እንታይ ይጸንሓና? በቲ ሰማያዊ ሽም ደኣ ኣይፈልጦን እየ እምበር፣ ኣነ ሽመይ ማለት እዩ፣ ሙሴ ኪዳነ እዩ ዝጸንሓኒ ብቲ ኢዱ። ኣብ ሰማያዊ ቋንቋ ካልእ ስም ህልወና ኾነ፣ ኣምላኽ ይመስገን። ድሕር ግንጽል ኣቢልካሲ ዳንኤል ኪዳነ እዩ ዝጸንሓካ። ተጽልካስ ኣብርሂሞ ይጸንሓካ፣ ኣምላኽ ይመስገን። እምበር ኣብ እዳው ተወቀጥና ህዝቢ ኢና። ኣብ እዳው ክርስቶስ ዝተወቀጥና ህዝቢ ኢና፣ ኣምላኽ ይመስገን። ኢየሱስ ጎይታ እዩ። ኣሜን። ሃሌሉያ። ኢየሱስ ጎይታ እዩ። ኣሜን። መሃልየ መሃልይ እንታይ ኢላ? ሓደ መዓልቲ ዋላ መሃልየ መሃልይ ድሕሪናዮሲ፣ 2:14 ኢሉስ፣ ሓንቲ ሰብ ነይራ እንኳ ሓደ ኣብ ሓንቲ ኣባቆራ እንኳ ኣብ ሓንቲ ጸግዒ ትቕመጥ። እንታይ ኢልዋ ሽም? ክዛረብ ከሎ ክርስቶስ፣ በቃ ማንኛ ዝሪኣስ የለን። ሕብእቲ እያ። በቃ ተኸዊላ እያ ዘላ። ምሽ ኣሎ፣ ገለ ገለ በቃ ገለ ምስ በዝሖም ገለ ዝሕቡ ሰባት ኣለዉ፣ ዝሃድሙ። ምሽ በቃ ካብ ሰባት ሃድሙ፣ ካብ ቤተክርስትያን ሃድሙ፣ ካብ ኣሕዋት ሃድሙ። ኣሕዋት ተረኺቦም ከ ይኹንንዎም። ሰብ ከምዚ ገለ ገለ ምስሉ በቃ። ምሽ ኣሎ፣ ሓደ ሓደ ግዜ ክርስትያናት ድሕር ሓጢኣት ገይሮም ካብ ክርስትያን ድሃድም። ምሽ ክርስትያን ድሕር ሓጢኣት ገይሩ ሓደ ሓደ ግዜ ድሕር ኣበሳ ገይሩ ገለ ካብ ክርስትያን ድሃድም በዝሕ። ዋላ ኣብዚ ናይ ቤተክርስትያን ተሪኽሞ፣ ኣብ ናይ ቤተክርስትያን ኤርትራ፣ ኣብ ደኸሊ ኣብዚ ኮንኩ ትብሉ ኣለኹም። ካብ ኣሕዋት እዩ ዝሃድም። ምኽንያቱ ኣሕዋት ከ እንታይ ኢኻ ፈረድትኻ ስለ ዝኾኑ ሓደ ሓደ ግዜ። ሓደ ሓደ ግዜ ከይተፈለጠና ንብዙሓት ሰባት ኣጥፊና ኢና። ኣታ ንስኻ እንታይ ኢኻ ቤተክርስትያን ኣይትመጽእ? እንታይ ኢኻ ዘይትከታተል? ንጎይታ ቀጺልካ ዘይትሕዞ? በቃ ከምዚ ናይ ፍርዲ፣ ፍርዲ፣ ፍርዲ። ሕዚ ሕጂ ንዓኻ ከምኡ ከም ትብሎ ስለ ትፈልጥ ካባኻ 10 ሜትሮ እዩ ዝሓድም ክርእየካ ከሎ። መጺኻ ክላዝኻ ገለ 10 ኣንጎሎ ክርእየካ ኣይደልን እዩ። እምበር ከስኻ ቃላትካ ናይ ምሕረት ኣይኮነን፣ ናይ ፍርዲ እዩ። ፍቁር ሓወይ ኢልካ ትቐርቦ ኣለካ፣ ክትዕልሎ ኣለካ፣ ትጻወቶ ኣለካ። በቃ ባእኻስ ባእ ክብሎ ኣለዎ፣ በቲ ቃልስ ባእ ክብሎ ኣለዎ። ደሓር ፍቕርኻ ተመሲጡስ ክመጽእ ባዕሉ። እዋይ ኣብ ቤት ኣምላኽ እኮ እያ ምቅርቲ ቦታስ እንኳ እቲ ዝሓሸ ቦታ እንኳ እቲ ዝበልጽ ቦታስ ኣብ ቤት ኣምላኽ ባዕሉ ክመጽኣካ እዩ። እንተ ፈሪድካ ግን ኣይመጽኣካን እዩ። ኢየሱስ ጎይታ እዩ። ሓደ ነይሩ ምሳና ኣብ ኮሌጅ፣ ሃው ክሳይ ኮይኑ ማለት እዩ። በቃ ዓለም ስሒባቶ ገለገለ ከይዱ። ካብቶም ቀረብተይ ኸዓ ምሳይ እንሻሎ ካብቶም ቀረብተይ ኩሉ ግዜ ግን በቃ ከይዱ። ሕጂ ክረኽበኒ ከሎ ብጣዕሚ እዩ ዝበኪ። ክረኽበኒ ከሎ ኩሉ ግዜ ዝበኪ። በቃ ዝበለጸ ቦታ ቤት ኣምላኽ እዩ። ሓደ መዓልቲ በቃ ቤት ኣምላኽ ደው ክብል ገለገለ እዩ ዝብለኒ። ሓደ መዓልቲ ናይ ፍርዲ ቃል ተዛሪበ ይፈልጥ። በቃ ጥራይ እቲ ናይ ቀደም ዝነበረ ናይ ቃል ኣምላኽ ጥራይ ንዘኻር። እግዚኣብሔር ፍቕሪ እዩ። በቃ እግዚኣብሔር ከምዚ እኳ እዩ። እግዚኣብሔር እኮ ፈቃር እኳ እዩ። ኣምላኽና እኳ ይጥንጥን እኳ እዩ። እግዚኣብሔር ዘውፅእ ኣምላኽ እኳ እዩ። ምሻሎ እግዚኣብሔር ሲ በዓል ዮሴፍ ከማን ኣብ ጉድጓድ ተቐቢሮም ሲ ከምኡ ዘውፅእ ኣምላኽ እዩ ዘለና። ገለ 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 ኣምላኽ ይመስገን። ኢየሱስ ጎይታ እዩ። ቀጻሊ ክረኽበኒ ከለኻ ንስኻ ቀጻሊ ደልየኒ፣ ቀጻሊ ክዛረብ ከለኻ ኮይኑ በቃ ቤት ኣምላኽ በቃ ኩሉ ጥዒሞ ይሽዑ። በቃ ሓንሳእ ኣማን ድሕር ሓንሳእ ተፈኒኻ ናብ ኩሉ ይበጽሕ። ዘይበጽሕ ቦታ ይብሉ። ኢየሱስ ጎይታ እዩ። ኩላ ምስ በጽሓ መቕረት ወላ ሓንቲ ከም ዘለኻ ድዩ። ኩሉ ባዶ ናይ ባዶ፣ ኩሉ ዜሮ ናይ ዜሮ፣ ኩሉ በቃ ድኻም ናይ ድኻም። ኢየሱስ ጎይታ እዩ። ኣምላኽና ህያው እዩ። ኣብ መወዳእታ ጎይታ መጺኡ ኣምላኽ ይመስገን። ኢየሱስ ጎይታ እዩ። ኢየሱስ ጎይታ እዩ። ኣምላኽ ሕጂ ኣብዚ ናይ መሃልየ መሃልይ እንታይ ኢሉ? እንታይ ኢሉ? ኣቲ ኣባ ቆራ እንኳ ኣብ ሓንቲ ንእሽተይ ጸባብ ኣብ ከውሒ ኣብ መሕብኢ ጸርፊ ዘለኺ ርግበይ ኢልዋ። ርግበይ ኢልዋ። ራእይዎ ሕጂ። ድምጽኺ እንታይ? ኣስምዕኒ ገጽኩን፣ ገጽኩን ኣርእይኒ። እንታይ ኢልዎ? ድምጽኺ ጥዑም፣ ገጽኩን ጽቡቕ እዩ እሞ ገጽካ ኣርእይኒ፣ ድምጽኻ እንታይ? ኣስምዕኒ። ናይ ጎይታ ነገር እዚ ከምዚ እዩ። ኢየሱስ ጎይታ እዩ። ጎይታ መጺስ ፍርድ ፍርድ ኣይብለካ። ድርቢ ድርቢ ኣይብለካ። እንታይ ይብለካ? ኣንቲ ጽብቕተይ ዝብለካ። ኣንቲ ርግብተይ፣ ኣንቲ ምጭውተይ፣ ድምጽኻ ኣስምዐኒ። እግዚኣብሔር ደሊ ድምጽኻ እዩ ዝደሊ። ገጽካ እዩ ዝደሊ። ኣምላኽ ይመስገን። ስለዚ ሽዑ ኣብ ድሕሪኦም ከምኡ ሰልካስ ልበይ መሲጥካ ንብላ ዋላ እዚ መዝሙር ከምኡ ተጻሒፉ ናይ በዓል ሶስና መቸም ኣንቲ ባቆራ ዘለኻ እቲ መዝሙር ሕጂ ኣብ ተጻሒፉ ኣምላኽ ይመስገን። ስለዚ እግዚኣብሔር ተግባር ኣብቲ ውሽጢ እንኳ ዋላ ኣብቲ ሕቡእ ኮላስ እንታይ ይገብረካ እዩ? ይጥምተካ እዩ፣ ይዝክረካ እዩ፣ ኣይሓድገካን እዩ። ኣምላኽ ይመስገን። ዋላ ኣብ ከውላ ሃሉ፣ ዋላ ኣብ ጸድፋ ሃሉ፣ ዋላ ሰብ ከይርእየካ ኢልካ ዋላ ተሓባእ፣ ዋላ ሰብ ኮኒነ ማሕቦ ገለ ተሸጎጥ፣ እግዚኣብሔር ግን ኩሉ ግዜ ይገብር ሓርነት ዘውፅእ ኣምላኽ እዩ። ኩሉ ግዜ ድማ ይጥምተካ። ኣምላኽ ይመስገን። ግዜ እንዳወዳእኩ ከይደ። ዘዳግም ከምኡ ኢሉ ኣብ ዘዳግም 31:8 ኢሎም፣ ቀቅድሜኻ ዝኸይድ ድማ ንሱ እዩ። ቀቅድሜኻ ዝኸይድ ድማ ንሱ እዩ፣ እግዚኣብሔር እዩ። ንሱ ምሳኻ ክኸውን እዩ፣ ኣይክጠልመካን ኣይክሓድገካን ከኣ። ኣይትፍራህ፣ ኣይትሸበር ኢልዎም። ሕጂ ክወፁ ከለዉ ደቂ እስራኤል ምስ ወፁ ሙሴ ብብዝሒ ግዜ ዝዛረቦም ዝነበረ ቃል እዚ እዩ። እምበርከ ህዝቢ ኣምላኽ ብብዝሒ ነገር ክሰምዖ ዘለዎ እቲ ናይ እግዚኣብሔር ኪዳን እዩ። ቀጻሊ ክንሰምዖ እንተሎ እቲ ናይ እግዚኣብሔር ኪዳን እዩ። ቀጻሊ ካልእ ድሕሪ ሰሚዕና ካልእ ክንከውን ኢና። ሕጂ እቲ ናይ እግዚኣብሔር ኪዳን ቀጻሊ ክሰምዖ ኣለካ። ቀጻሊ ቃል ኣለኒ፣ ከምዚ ኣንተ ተዘምዕ ሕጂ ቃል ኣለካ። ምሽ? በቃ ስም እግዚኣብሔር ጽኑዕ ግንቢ እዩ። እንታይ በሃሊ ነይረ? ጻድናቆ እዩ። በቃ ግንቢ ምዃኑ እግዚኣብሔር ኣብ ግዜ ጸገምካ ግንቢ ምዃኑ። ሕጂ እቲ ናይ ኪዳን ቀጻሊ እንዳዘከርከ፣ ሙሴ እቲ ዝዓበየ ዝገበሮ፣ እቲ ናይ ኪዳን ነገር ቀጻሊ ዘክሮ። ዘዳግም ማለትሲ ነቲ ዝተባህለ ደጊምዎ። ኣብ ዘጸኣት፣ ዘሌዋውያን፣ ዘኍልቍ ዘሎ ደጊምዎ ብምሉኡ። ዛትስ ዋይ ምኽንያቱ ዝደግመሉ ምንጪ ከ እንታይ እዩ? ቀጻሊ ኣብ ኣእምሮኦም ክጽሕፎ ኣለዎ። እንተ ኣብ ኣእምሮ ተጻሒፉ ንሱ እዮም ዝደግምዎ። ከምዚ ሕጂ ብዕራይሲ እቲ ዝበልዖ እዩ ዘጉስዕ ምሽ? ኣብ መጽሓፍ ተጻሒፉ ኣሎ። ሓደ ካብቲ ድብልዑ እንስሳታትስ እንታይ ኢሉ? መጉስዕ ዝመልስ እዩ። መጉስዕ ምምላስ ማለት ነቲ ዝበልዖሲ ሜዲቴት ዝገብሮ ማለት እዩ። ኩሉ ግዜ ዋላ ሓወልቲ ገብሩ እዮም ሓደ ሓደ ግዜ ክዝከር ኣለዎ ተባሂሉ። ዋላ ናይ ዮርዳኖስ ክሰግሩ ከለውስ ኣእማን ግበሩ ኢልዎም። 12 ኣእማን። ምኽንያቱ ምንጪ እቲ ኣእማን ደቁኹም ጽባሕ ንግሆስ እንታይ ምሰለኹምሲ መዘከርታ ክኸውን። እግዚኣብሔር ከምዚ ገይሩ ኣሳጊርና፣ ከምዚ ገይሩ ጥሒስና፣ ከምዚ ገይሩ ውጺእና። ኢየሱስ ጎይታ እዩ። ደቂ እስራኤል ብዙሕ ይጥቀሙ እዮም እዚ። ዋላ ኢሎሞ ሕጂ ኣብዚ እዋን እዚ ከማንሲ ደቆም ብሕጊ ክምህርዎም ከለዉ ኣብዚ እዋን እንታይ እዮም ዝገብርዎም? ወዲ 12 ዓመት እዮም ኣብ ቤት ኣምላኽ፣ ካብቲ ናይ ቤት መቕደስ ክመላለሱ ጅምሩ። የሱስ ክርስቶስ እውን ወዲ 12 ዓመት ምስ ኮነ እዩ ናብ ቤት መቕደስ ኣትዩ። ሕጂ 12 ምስ ኣተዉ እንታይ እዮም ዝብልዎም? ምስ ተሰምዖ ቀዳመይቲ ምሂሮም ምሂሮም ቃል ኣምላኽ ንሓገይ እንታይ እዩ? መዓር እዩ እዮም ዝብልዎም። ሻዕ እንታይ ገብሮም? መዓር ኣላ፣ ማንካ ክፍት ክፍት ኢሎም መዓር እዮም ዘልሕስዎም። ኣልሕስ ኣልሕስ ኣብ መልሓሶም ደቂ 12 እዩ ዝብለኩም ዘለኹ። የልሕስዎም። ምኽንያቱ ቃል ኣምላኽ ንዓኻስ ከምኡ እዮም ዝብልዎም። ቃል ኣምላኽ ካብ መዝሙር ዘሎ ጠቕስሎም፣ ካብ ገለ ጠቕስሎም፣ ቃል እግዚኣብሔር ንመልሓሲ ንምንተን ሓገስ ኢሎም መዓር እዩ ዝብል ጽሑፍ ኣሎ። ስለዚ ቃል ኣምላኽ ንዓኻስ መዓር እዩ ኢሎም ህቦ። ዛትስ ዋይ ተመዓር ፕራክቲካል ተገብሮም ይልሕስዎም። ኢየሱስ ጎይታ እዩ። ስለዚ እዚ ቆልዓ እዚ ኣብ ኣእምሩ እዚኣ ስለ ተወቂጣትላ ኩሉ ግዜ ንዓይ ይዝክራ። ኢየሱስ ጎይታ እዩ። ሕጂ ሙሴ እንታይ ዝብሎ ዘሎ? እግዚኣብሔር ኣምላኩም ኣይጥንጥነኩም እዩ፣ ኣይሓድገኩም እዩ፣ ናብቲ ልብጻሕ ድማ እንታይ ከብጽሓኩም እዩ ኢሉ ብዙሕ ግዜ ደጋጊሙልና ኣሎ። ኣምላክ ይመስገን። ንሕና ድማ እግዚኣብሔር ኣይጥንጥን እዩ፣ ኣይሓድገናን እዩ፣ ኣይገድፈናን እዩ፣ ኩሉ ግዜ ምሳና እዩ። ካብ ሕጂ ንዘላለም እንታይ ኢልዎ? ምሳኻትኩም እዩ ክብል ሓጸፍሎ። ካብ ሕጂ ስጋብ መወዳእታ ኣነ እንታይ ኢልዎ? ምሳኹም እዩ። በቃ ኣይፍለን እዩ። ኢየሱስ ጎይታ እዩ። ምሳና ዘይፍለ ዓርኪ መን እዩ? ጎይታ የሱስ ጥራይ እዩ። ኢየሱስ ጎይታ እዩ። ንእስያሱ፣ ንእያሱ ከምኡ ኢልዎ ኣሎ። እያሱ እውን ደጊምዎ ኣሎ እዚ። በቃ ኣይክሓድገካን ኣይክጥንጥነካን ኢልዎ። ኣብ እያሱ 1:5 ገዛ ከይድኩም ኣንብብዎ፣ ነቶም ብኾንኩም። ንሳሙኤል እውን ኣሎ። ኣብ ሳሙኤል፣ ቀዳማይ ሳሙኤል 12:22 ድሕር ትጽሕፉ ድሕር ኣለኹምኩም፣ ገዛ ከይድኩም ትፈልጡ ኢኹም። ኣብ ቀዳማይ ዜና መዋእል 28:20 እውን ዳዊት ንሰሎሞን ከምኡ ኢልዎ ኣሎ። ኣብ መጽሓፍ ቅዱስ ብብዝሒ ደዘክሮም እዚ ቃል እዚ እዩ። እግዚኣብሔር ኣይሓድግኒ ኣይጥንጥኒ፣ ኣይሓድግኒ ኣይጥንጥኒ፣ እግዚኣብሔር ኣይሓድግኒ ኣይጥንጥኒ። ካብ ሓደ ወለዶ ናብ ሓደ ወለዶ ክሰግሩ እዚኦም ደሳግሩሎም። ዳዊት እውን ንወዱ ከምኡ ኢልዎ ኣሎ፣ እግዚኣብሔር ኣይክሓድገካን ኣይክጥንጥነካን፣ ጥራይ ንስኻ ብቑዕ ወዲ ኩነሉ፣ እንኳ ብሱል ወዲ ኩነሉ ኢሉ ተዛሪብዎ ኣሎ። ኣብ ቀዳማይ ዜና መዋእል 28:20 ማለት እዩ። ኣብ ኢሳያስ 41:10 እንታይ ኢሉ? ምሳኻ እየ እሞ እንታይ ኢሉ? ኣይትፍራህ። ኢየሱስ ጎይታ እዩ። ኣምላኽና ኩሉ ግዜ እንታይ እዩ? ምሳና እዩ። ኣምላኽ ይመስገን። ኢየሱስ ጎይታ እዩ። ሓደ መዓልቲ ኣብዚ ናይ ግብረ ሃዋርያት እንድሕር ርኢናሲ፣ ኣብ ናይ ግብረ ሃዋርያት እንድሕር ርኢና፣ ኣብ 27:20 ዘሎሲ፣ ሃዋርያ ጳውሎስ ናብ ሮም ክኸይድ ከሎ ማለት እዩ። ናብቲ ንጉስ ኣግሪጳ እግባይ ምስ በለ ማለት እዩ። በቃ እግባይ ተልካሲ፣ በቃ ናብ ሮማ ከይድካ ትፈረድ ምስ በሎ ማለት እዩ። ደሓር ምስ ከደ ብመርከብ ክጓዓዝ ከሎ ብዙሕ መከራ ኣጓኒፍዎ። መዓት መከራ እዩ። ኣብ 27 ኣንቢብኩሞ ኣብ ግብረ ሃዋርያት መከራ ንመከራ፣ መከራ ንመከራ እዩ። ሕጂ ሕሰብዎ፣ እዚ ብወንጌል ገይሩ ዝሓረሰ ሰብ፣ እዚ ናብ ኩሉ ዝበጽሐ ሰብ፣ እዚ ብበዓል፣ በቶም ዓበይቲ ነቢያት በዓል እዚ መን እዮም ዝበሃሉ? ቅናት ወሲዱ ኣጋቦስ፣ በዓል ኣጋቦስ፣ በዓል እዚ ቅናት ከምዚ ክኸውን እዩ፣ ካብ የሩሳሌም ከምዚ ክኣስሩ ዝተባህለ ሰብሲ፣ ኣብዚ ከደ ግን፣ እታ መርከብ እንታይ ገይራ ትብለና? ክናወጽ ከላ ንርኢ፣ ምሽ? ተናወጸት። ሽዑ እንታይ ብለና እዚ? ሓያሎ መዓልቲ ድማ ከይበልዓና ከይሰተና እንታይ ይብሉ? ከም ተጓዓዙ። በቃ ምንም ነገር ዘየለ። ሕሰብ፣ ሓያሎ መዓልቲ ዝብል፣ ሓያሎ መዓልቲ ዝብል ኮይኑሲ ከይበልዑ ከይሰተዩሲ ዋላ ድምፂ ኣምላኽ ይነብረ ማለት እዩ። ምሽ? በቃ ሽዑ ኣብ መወዳእታ ተሳኢሉስ ድሕር ኩሉ ኣንብቦ። በቃ ነብስና ስታይ ኢሉ ቀበጽና ኢሉ። ጃስ በቃ ቀበጽና ኢሉ። ሕሰቦ፣ እዚ ብወንጌልሲ ብጣዕሚ ጅግና ዝኾነ ማለት እዩ። በቃ ቀቢጽና እያ። ምጥፋእ በቃ ነብስናስ ቀቢጽና ኢሉ። ኣምላኽ ይመስገን። ካብ ብዙሕ መከራ፣ ካብ ብዙሕ ሽግራት። ኢየሱስ ጎይታ እዩ። ብዙሕ መዓልቲ ፀሓይ ኮነ እንታይ ኢሉ፣ ብዙሕ ኣብ 27:10፣ 20 እንታይ ኢሉ? ብዙሕ መዓልቲ ፀሓይ ኮነ፣ ከዋኽብቲ ኮነ ከይረኣና፣ ማዕበል እናበርትዓና እንተኸደ እኳ፣ ኩሉ ተስፋ ምድሓንና፣ ተስፋ ምድሓን ነብስና ቀበጽና ኢሉ። ቅብጽ። ኣታ እግዚኣብሔር ኣለኻ ዲኻ? በቃ፣ ሳምታይምስ ብኸምዚ ጎደና ትሓልፍ ከላስ እግዚኣብሔር ዝጠንጠነካ እዩ ዝመስለካ። እግዚኣብሔር ዝሓደገካ እዩ ዝመስለካ። እግዚኣብሔር ዘይተገደሰካ እዩ ዝመስለካ። እምበርከ ማዕበል ይብርትዕ ኣሎ፣ ሽግር ይብርትዕ ኣሎ፣ ጸበባ ይብርትዕ ኣሎ፣ ነገራት ይብርትዕ ኣሎ። ገለ ይመጽእ ኣሎ፣ እቲ ሓደ ወዲኦም ሰብ ክሳብ ሓደ ይመጽእ። እቲ ሓደ ወዲኦም ሰብ ክሳብ ሓደ ድሕሪ መጺእሲ፣ በቃ እሞ እግዚኣብሔር ረሲዕኒ ክትብል። ኢየሱስ ጎይታ እዩ። ኣነ ኸ መስለኒ ኣብዚ ሃዋርያ ጳውሎስ በቃ እግዚኣብሔር ረሲዕና እዩ ዝብለሉ እዋናት። እምበርከ ኣይበልዑ፣ ኣይሰትዩ፣ ዝሓታ ኢሉ ተስፋ ቆሪጽና ኢሉ። እንሻሎ ስጋብ ተስፋ ምቑራጽ፣ በቃ ሞትና እዩ። ባሕሪ መጺናስ ኩላትና ርኢና፣ እዚኦም ባሕሪ መጸና ኩላትና ንፈልጦ ኢና ናይ ባሕሪ ነገር። ኩላትና ርኢና ኢና እታ ባሕሪ ከቢድ ምዃኑ። ምሽ? ባሕሪ ንባዕሉስ ከቢድ ምዃኑስ ርኢና ኢና። ኣነ ክንደይ ሃወልቲ ገይረ ኣለኹ ኣብ ምድረ በዳ። ሃወልታት ገዲፈ መጺአ ኣለኹ። ኢየሱስ ጎይታ እዩ። ከም ናይ ደቂ እስራኤል። ኣብ ምድረ በዳ ዳኸድኩ ከለኹ ሓንቲ ስረ ነይራ፣ ክልተ ስረ ሒዘ መጺአ። ድሓር እቲ ምድረ በዳ ብርቱዕ ስለ ዝነበረ፣ ሃሩር ጸሓይ ገለ ነዊሕ መዓልቲ ስለዝነበረ፣ እዚኣ ንዓ ሃወልቲ ትኹን ሓደ ምሸት ደይበ ናብቲ ሒጻ ነይሩ፣ ኣብኡ ከይደ ጸልየ፣ ምሸት እዩ። 8። በል እዚኣስ ከምቲ ደቂ እስራኤል ሃወልቲ ዝኾነ እዚኣ ስረ ዝገድፋ ኣሎ፣ ሃወልቲ ትኹን ኢሉ። ኢየሱስ ጎይታ እዩ። ስለዚ ሓንሳ ሓንሳ ገለገለ ከሎ ንዓይ ዝዝክር፣ ብኸምዚ ኸና ኣሳጊርኒ፣ ብኸምዚ ኸና ጥዒስኒ። እቲ ሓደ መዓልቲ ከምዚ ከምዚ ክገብር ከለኹ ስረ ኣብ ዝገደፍኩላ ከማን ብኸምዚ ኸና ኣሳጊርኒ እግዚኣብሔር ከመይ ኢሉ ንዓይ ሓድገኒ። እንሻላ ሳምታይምስ እቲ ትሓልፎ ጽባሕ ንግሆ ደው ዘብለካ ጎደና እዩ። ምሽ? ስለዚ ሓለፍናስ ደው ኢልና ኣለና። ምድረ በዳ ትሓልፍ ከሎ ጎሎ ክመጸል ካብ ምድረ በዳ ዝኸፍስ የለን። ካብ ባሕሪ ዝኸፍስ የለን። ኣብዚ እዋን እዚ ልዕሊ ትፍተኖስ የልካን። ልዕሊ ምድረ በዳ፣ ልዕሊ ባሕሪ ትፍተኖስ የለን። ሓደ ሓደ ብሰላም ዝመጹ ከምዚ ኢሎም ሸተት ኢሎም ዝመጹ ሓደ ሓደ እዩ። ኩላትናስ ብክንደይ መከራ መጺና። ስለዚ ድኾነ ነገር ከጋጥም ከሎ እንታይ ዝክር ሽዑ? ዋ፣ ለከ ተማካን ደሳገረኒ፣ ደጥሓሰኒ፣ ዘውፅኣኒ፣ ንኹሉ ዘፀርስ፣ ዋ፣ ኣብዚ ከመይ ኢሉ ዝገድፈኒ ክትብል ኣምላኽ ይመስገን። ኣብቲ ዝግደፍ ከመስ ኣይገደፈካን። ኣብዚ ዝጥንጠን ከመስ ኣይጠንጠነናን። ኣብዚ ዝሕደግከን ኣይሓደገናን። ስለዚ ሃዋርያ ጳውሎስ ከምዚ ጋጢምዎ። በቃ መርከብ ተሴራ፣ ነገራት ተበላሽዩ፣ ዓነውነው ኢሉ፣ ተስፋኦም ቆቢጾም፣ ሞትና ተተባህለ ከሎ፣ ድምፂ ተልካ ድምፂ የለ፣ ገለ የለ። በቃ ተስፋ ቁርጽ፣ ቁርጽ፣ ቁርጽ። በቃ እንታይ ኢሉ ክዛረብ ከሎ፣ ተስፋ ምድሓና፣ ተስፋ ምድሓን ነፍስና ፈጺምና፣ ፈጺምና እዩ ዝብሎ እኮ። ጃስ ወዲኦም ቀበጽና ኢሉ። ኣብ ካልእ ጥቕሲ እንታይ ኢሎ? በቃ ኣብቲ ንሙታት ተስፋ፣ ኣብቲ ንሙታት ዘተንስእ ኣምላኽ ተስፋ ጌርና ኢና እምበር፣ ከም ዝሞትና ኮይኑ ይፍለጠና ነይሩ። ኣብ ስጋናስ ሞት ከም ዝነገሰ እዩ። ኢየሱስ ጎይታ እዩ። ኣምላኽና ህያው እዩ። እዚ ማለት ግና ዋላ ነፍሳ ቀበጽ፣ ዋላ ተስፋ ቆርጽ፣ እግዚኣብሔር ግና ሓዲግካ ማለት ግን ኣይኮነን። እግዚኣብሔር ግን ይጥምተካ እዩ፣ ይከታተለካ እዩ፣ ይርእየካ እዩ፣ ይዕዘበካ እዩ። ኣምላኽ ይመስገን። ኢየሱስ ጎይታ እዩ። እግዚኣብሔር ኣይጥንጥን እዩ። ኢየሱስ ጎይታ እዩ። ኣምላኽ ህያው እዩ። እንታይ ኢሉ ክዛረብ ከሎ? ኣብ ብድሕሪኡ እውን ከንብብ ኣብቲ 27 እስኪ ነንብብ። 27፣ 20። ግብረ ሃዋርያት 27። እንታይ ኢሉ ዋላ ኣብ 10፣ ብዙሕ በዚ ከምዚ ብዙሕ ወርሒ ምስ ሓለፈ ፍጹም ተልሞ ነበረ እሞ ነፍስና ድማ፣ ያ። ኢየሱስ ጎይታ እዩ። እንታይ ዝብል ኣብኡ እንታይ ተጻሒፉ ኣሎ? ኣብ 20 ማለት እዩ። ብዙሕ መዓልቲ ጸሓይ ኮነ፣ ከዋኽብቲ ኮነ ከይረኣና፣ ማዕበል እናበርተ እንተኸደ፣ ኩሉ ተስፋ ምድሓንና ነፍስና ቀበጽና ኢሉ። ኣምላኽ ይመስገን። እንታይ እዩ? ብዙሕ መዓልቲ ጸሓይ ኮነ፣ ከዋኽብቲ ኮነ ከይረኣና። ጸሓይ የለ፣ ወርሒ የለ። ኢየሱስ ጎይታ እዩ። ሃዋርያ ጳውሎስ ጸሓይ ኣይረኣና፣ እዚ ከዋኽብቲ ኸ ዘይብሉ በቃ ነዊሕ ብዙሕ መዓልታት ድማ እንታይ ከም ተጓዕዘ ኣምላኽ ይመስገን። ጸሓይ ኣይረኣኻን ማለት ጸሓይ የላ ማለት ግን ኣይኮነን። ምሽ? ከዋኽብቲ ኣይረኣኻን ማለት ግን ከዋኽብቲ የለውን ማለት ኣይኮነን። ኣለዉ። ኣለዉ። ጸሓይ ኣሎ፣ ኣምላኽ ይመስገን። ከዋኽብቲ ኣለዉ። ኢየሱስ ጎይታ እዩ። ኢየሱስ ጎይታ እዩ። ጸሓይ ዘይረኣኹም ጸሓይ ኣላ። ኢየሱስ ጎይታ እዩ። ከዋኽብቲ ዘይረኣኹም ከዋኽብቲ ኣለዉ። ኢየሱስ ጎይታ እዩ። ሃዋርያ ጳውሎስ ጸሓይ ኣይረኣየን ማለት ጸሓይ የላን ማለት ኣይኮነን። ከዋኽብቲ ኣይረኣየን ማለት ከኣ ከዋኽብቲ እንታይ የለዋን ማለት ኣይኮነን። ኣብ መጽሓፍ ቅዱስ ኮኾብ ተባሂሉ ዝተጻሕፈ መን እዩ? ክርስቶስ የሱስ እዩ። ምሽ? እንሆ ኢሉ ይርኢ ኣለኹ ኢሉ ኣብ 27 ዘጸኣት ኣብ ዘኍልቍ በለዓም ክዛረብ ከሎ 17፣ 16 ኣሎ። እንሆ ካብ ርሑቕ ድማ ኮኾብ ክወጽእ ርኢ ኣለኹ ኢሉ። ኮኾብ ኢየሱስ ጎይታ እዩ። ንመን እዩ? ንጎይታ የሱስ እዩ። ኣምላኽ ይመስገን። ኮኾብ ኣይረኣኻ ማለት ሲ ኮኾብ የለን ማለት ኣይኮነን። እስኻ ንየሱስ ክርስቶስ ዘይረኣኻስ የሱስ ክርስቶስ የለን ማለት ኣብ ህይወትካ ማለት ኣይኮነን። ኣብ ህይወትና ኣሎ፣ ኣምላኽ ይመስገን። ኣብ ህይወትና ኣሎ። ኮኾብ ኣይረኣናዮን። በቃ መከራ ድዩ ኮይኑ፣ ጸበባ ድዩ ኮይኑ፣ ገለ ኮይኑ ሲ፣ እቲ ኮኾብ ሲ እንድሕር ስልምልም ኢልካ ንዓኻ ሲ፣ እቲ ኮኾብ የለን ማለት ግን ኣይኮነን። እቲ ኮኾብ ሲ ኣሎ፣ ኣምላኽ ይመስገን። ኢየሱስ ጎይታ እዩ። ኮኾብ ምዃኑ ኣብ ራእይ ዮሃንስ ዘርኢነ፣ ራእይ ዮሃንስ 22:16 ተባሂሉ፣ ኣነ ሱር ዳዊት ዘርኢ እቲ ብሩህ ኮኾብ ጽባሕ እዩ ተባሂሉ ተጻሒፉ፣ ኣምላኽ ይመስገን። እንታይ ኢሉ? ኣነ ሱር ዳዊትን ዘርኡን እቲ ብሩህ ኮኾብ ጽባሕ እዩ፣ ኣምላኽ ይመስገን። ሃዋርያ ጳውሎስ ኮኾብ ኣይረኣየን ማለት ሲ ኮኾብ የለን ማለት ኣይኮነን። እቲ ኮኾብ ግን ኣብ ውሽጢ ኣሎ፣ ኣምላኽ ይመስገን። እቲ ኮኾብ ግን ኣብ ውሽጥና ኣሎ፣ ኣምላኽ ይመስገን። እቲ ኮኾብ ዝኾነ ክርስቶስ ግን ኣብ ማእከልና ኣሎ፣ ኣምላኽ ይመስገን። ኢየሱስ ጎይታ እዩ። ኣምላኽና ህያው እዩ። ኣብ ካልኣይ ጴጥሮስ 1:19 እውን ክርስቶስ የሱስ ኮኾብ ምዃኑ ተጻሒፉ ኣሎ። ኮኾብ ጽባሕ እውን ኣብ ልብኹም ክሳዕ ዝወጽእ ኢሎም ኣሎ። ኮኾብ ጽባሕ ሲ ኣብ ውሽጦም ስጋብ ዝወጽእ፣ ክርስቶስ የሱስ ስጋብ ዝግለጽ ማለት እዩ። ናይ እግዚኣብሔር ነገር ስጋብ ኩሉ ሙሉእ ዝወጽእ፣ ኣምላኽ ይመስገን። ወዲኤ ኣለኹ፣ ክቐርብ እየ። ኢየሱስ ጎይታ እዩ። ጸሓይ የላ ማለትካ፣ ጸሓይ ኣይረኣኻ ማለትካ፣ ጸሓይ የላ ማለትካ ኣይኮነን። ኢየሱስ ጎይታ እዩ። ኢየሱስ፣ ጸሓይ ከ ሓደ ምሳሌ ናይ ክርስቶስ የሱስ እዩ። ምሽ? ኢየሱስ ክርስቶስ ኣብ ራእይ ዮሃንስ እንታይ ተጻሒፉ ኣሎ? ኣእጋሩ ከም ኣብ ሓጎዶ ዝረሰና ይመስል ኣስራዚ እየን። ኣዒንቱ ከም ሃላልቲ ሓዊ፣ ጨጉሩ ከም በሳሒታ እኳ ከም ጸምሪ ተጻሒፉ ኣሎ። ኣብ ኣፍ ልቡ ወርቂ ዘለዎ፣ ገጹ ከ ኢሎ ከምተ ብሓይሊ እተብርህ እንታይ ኢሎ? ጸሓይ እዩ። ስለ ጸሓይ ረኣኻን ማለት ሲ ጸሓይ የለ ማለት ኣይኮነን። ክርስቶስ ኣሎ፣ ኣምላኽ ይመስገን። ኢየሱስ ኣሎ ብህይወትካ። ኢየሱስ ኣሎ ኣብ ናብራኻ። ዘካርያስ እውን ከምኡ ኢሉ ኣሎ ምሽ? በርቂ ጸሓይ ክበጽሓና ኢልዎ ኣሎ። በቃ በርቂ ጸሓይ ኣብ ክስቶ ማለት እዩ። ሓደ መወዳእ 10:69 ከባቢ። ኢየሱስ ጎይታ እዩ። ኣብ ሉቃስ ማለት እዩ። እንታይ ኢሉ? በርቂ ጸሓይ ድማ እንታይ ክበጽሓና ኢሉ ተጻሒፉ ኣሎ። ኣምላኽ ይመስገን። በርቂ ጸሓይ ማለት ክርስቶስ ማለት እዩ። ኣምላኽ ይመስገን። ስለዚ ጸሓይ ኣይረኣናን ማለት፣ ወርሒ ኣይረኣና ማለት ክርስቶስ ኣብ ህይወትና የለን ማለት ኣይኮን። ኣምላኽ ይመስገን። ስለዚ እቲ ኮኾብ ምሳኻ እዩ ካብ ብሕጂ። እቲ ጸሓይ ከዓ ምሳኻ እዩ። ኣምላኽ ይመስገን። ኣይትርስዓን ኢኻ። ኩሉ ግዜ ምሳኻ እዩ። ኢየሱስ ጎይታ እዩ። ኣምላኽና ህያው እዩ።